سلام تخطاتلتنا نايز channel كما يتخونو تبوكت كونونا وترو تمليتنان بهاقنانيو لومون كم وترو ألا تاوزينا تنتنان حزنا لكم قريبنا لنا مجمريا قن رحوز بعالة قدوس يوهانسن حدش عامتن نخلهم تخطاتلتنا نايز channel أبرعون كربان كينكم تخطاتلو لومي حد عبي بعال ناي كريستيانيو قن ناي بحفشا ناي ملو عبرة سبنا ونيو ونياتو بت كالندر ناي عدنا حدش عامت كون سلازوخونه زبنا ماريكوتس يزبحال قال براكي كاب باتريارك هاجر إرترا سليكنا باباسات أبن باسيليوس كم زوجن قال لك هبت زهبوا ملقت ترينا دما تي منفسها بعلاتنا كل جزء سنة مقبارنا نعبيلون نتكملون جزء ويون نعززلو كم دما عمت فقرن تسفان حدنتن نزع عمت زيا فقرن تسفان حدنتن تعاتيغنا نتوميات كنبلع نعروقات كنكدن نزع حمامو كنبزح نزع حزنو كنصنانه حضرانه بليلهم تا نمو تا طبقت لبوادما حدش عمت زبن ماريكوس 2018 ناي لمعاتن بلصقنا ناي سلام فقرن عمت يكبرلنا يبلو امين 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 اب كل زلخمو نقول زبيرترا عمت حدنتن فقرن إلهم كاسلاس ميروم لازلو حدنتن فقرن العلمان من قدم كلون سلازد لينا نزيعه كم سناي من يوت ناي زود عمت غيرنا سفح زبل مدب كلوني بزعبو مجمريا جن اب علمنا زكايت زلو خنري بزح نغرات let's go With what's happening in Europe, the leaders of Ukraine and NATO are all lashing out at Russia for what Poland calls an act of aggression. The Polish Prime Minister says more than a dozen Russian drones were shot down entering Poland's airspace overnight. The drones crossed into Poland during a massive attack on targets in Ukraine along the border. It's the first ever airspace violation for a member of NATO. Secretary General Mark Rutte said, أتم سبات من علبات بأوروبا زلنا مستغل حماق زينا نستعلو لنا دينا لنا أوروبا بسا مسراشا كتواغا قريبا الله يزبال زلو مغنياتو بولاند مالت ناي نيتو حقريو نيتو مالت دما ارتيكل 5 زبال هالو ارتيكل كسر 5 دما نحنت حقر تاريمكا مسكولن أبالات ناي نيتو كوينات وجالها مالتيو سلزي أب كل أير ناي بولاند درونات ناي راشاتين حريم نايين بلولو اتنيتو دما انتا يبلالو سمعو it's a very serious situation قد مستوسنه غزي اسرائيل نيران هريما علمنا من قطقات بصيحه نيرا حج دما اسرائيل قطر هريما قصيلا ناب يمن هريما لا ابز دما ناي راشان يوكرين كوينات ناب كال غصو كسفح بيبللو كمزا ابن باسيليوس كبلو صنعو عمته سلام انقسانه نغبرلنا تبل عمت ناي بحقيا اب افريكا تراي كونتن زيا اب كل يا خوينا زلاج that all are ready to respond. Whether it was intentionally or not, it is absolutely reckless. It is absolutely dangerous. But as I said, the full assessment is ongoing. And to Putin, I mean, my message is clear. Stop the war in Ukraine. Stop the escalating war, which he is now basically mounting on innocent civilians and civilian infrastructure. Stop violating Allied airspace. And know that we stand ready. That we are vigilant and that we will defend every inch of NATO territory. جنرال سكرتار ناي نيتو يو تزارب زلو نان بوتين نال علي دما دبل زلو سلازي نزي زغبر زلو بتريرو كم زخننا زلون تنيتو زبحال غلغله حغرات ناي نيتو دما بفلايت ناي بالكانستي ناي بلا بالكان يكون انت عند بحالات بلاكسي زلو حغراتن زياده مسراشا متفنان زلوني مع استونيا لاتفيا ليتوانيا بولند زيوم بالعلو انتقيتها في فنلاند كمون سويدن درجة عملنا نجار مسراشة زدلي زلو خيني سمعك بتاع كايداناتهم كتريم كلها بحق اليوم كنا دليهم زلو بحق اليوم مسراشة نخجط موت حسيب زلو I don't know بزخانة نيتو دما نتكون تاتتي راشا دونالد ترامب أب تكون تات كساتف كم زي كلين نجار زلو درمل سي بلولو ينزقو دايزي جن نبي قصك خيدي زقو دايزي الشغل لدرجة بس زلو because I mean زكوينات زي تطون خبلي سبز من نزلو كنريو خلنا جن مش تطو قبلنا بكال زقدة حدقة نخي كيدي زفره زلو ناي دونالد ترامب ملسي لهم زمتوا هنرس كبزي Ukraine has crept into NATO territory, with Poland warning it's the closest it's been to open conflict since the end of World War II. The stark assessment came from the Polish Prime Minister, Donald Tusk, after the country shot down several Russian drones it says violated its airspace last night. Mr. Tusk has invoked Article 4. Countries can call for alliance in the past. دونالد ترامب كم زبلو زلو مبزحتهم هجرات أوروبا ريسبوندي قبل سلو زلو زيادة تي ملس زدليو ناي أمريكا أنت عينت ملسك تبيا أنت عينت مركز كتحزيها زبليو
ምክንያቱ ኣሜሪካ ወሳኒት ኣብዚ ጉዳይ ዘይሮባ ዝገብርዎ የብሎምን ከማን መብዛሕትኡ ግዜ ሰብ ዝፈልጦ ነገር እዩ ዶናልድ ትራምፕ እንታይ ኢሉ ፅሒፉ ነይሩ what's with Russia violating Poland's airspace with drones here we go እዚ ኣብዚ ሓንቲ ፅቡቅ ጌርና ከነስምረላ ዘለና ነቲ ዜና ብቀረባ ዘይከታተል ዘለዎም ከይስዕሎ ልኽእል እዩ ፖላንድ ኣብዚ ቀረባ ፕሬዚደንት ናይቲ ሃገር መሪፆም ፕራይም ሚኒስተር እንዲ ዘመሓድረት ሃገር ግን ፕሬዚደንት ናይቲ ሃገር ልክዕ ቲፌዞ ናይ ዶናልድ ትራምፕን ከም ዶናልድ ትራምፕ ዓይነት እዮም ኣብዚ ቀረባ ድማ ናብ ኣሜሪካ ከይዱ ዶናልድ ትራምፕ ፅቡቅ ተቐቢልዎ ነይሩ ንፖላንድ ድማ ኣሜሪካ ብክልቲኡ ዘሎ ወገናት ፅቡቅ ገይሮም እዮም ዝፈትዋ ስለምንታይ ዝበዝሐ ባጀት ናይቲ ቁጠባኣ ኣብ ምክልኻል ኢንቨስት ትገብር ናይ ኔቶ ስለ ዝኾነት ኩለን ሃገራት ኤውሮፓ ከም ፖላንድ ክኾኑ እዮም ዝደልይዎም ስለዚ ንፖላንድ ከም ኣብነት ዝጠቕስዋ ብዙሕ ኣፅዋራት ሕሉፍ ሓሊፎም ክሳብ ኒኩለራዊ ኣፅዋር ኣብ መሬታ ንክተኽሉ ዝርርብ ዝካየድ ዘሎ እዩ ስለዚ ፖላንድ ኣገዳሲት ሃገር እያ ንዖም ንፖላንድ ኣብዚ ቀረባ ጥራይ ንኣሜሪካ ከይዶም ክንደይ F-16 ክገዝኡ ምዃኖም F-35 F-35 ዝበሃላ ነፈርቲ ኩናት ናይ ኣሜሪካ ክገዝኡ ምዃኖም ኣብ ዝርርብ እዩ ዘሎ ስለዚ እዚ ኣጋጢሙ ዘሎ ኣብ ፖላንድ ብምዃኑ ኣሜሪካ ዝያዳ ዋላ ዶናልድ ትራምፕ ይኹን ዋላ እቶም ዴሞክራትስ ይኹኑ ክልቲኦም ዝፈትውዎ ሃገር ኮይኑ ናይ ኣንፃር ራሻ ድማ ተሪር መልገፂ ዘለዎ ሃገር እዩ ስለዚ ምናልባት ንጀርመንን ንፈረንሳን ክሳዕ ክንዱ ኣብ ማይ ተገደሱን ክትብል ትኽእል ኢኻ በዚ ናይ ሎሚ ኣብ ናይ ፖላንድ ክኾን ከሎ ግን እቲ ናይ ኣፅዋራት ዘፍሪ ካምፓኒታት ወይ ይኹን እቲ ናይ ምክልኻል ናይ ኣሜሪካ ዓብዪ ኢንተረስቲ እዩ ዘለዋ ቡ ስለዚ ብመልክዕ እንተሪኢኻዮ እዚ ኩነታት ናብ ካልእ ገፅ ክኸይድ ዝኽእለሉ ተኽእሎ እውን ኣሎ እዩ ዝበሃል ካብ ዝተበጊሶም እዮም ምናልባት ኣብዚ ድሕሪት ብዛዕባ እቲ ቦታት ክዛረቡ ከለዉ ኣበይ ናይ ቦታ የጋጢሙ ርኢና and keep the pressure up because he's convinced the Americans, mainly through Steve Witkoff, that the Russians are going to win anyway. They'll take the Donbass anyway, which is not true, but that's what the Americans seem to believe. They'll take what they need anyway, and they will make the Ukrainians give in. And fairly extensive. I mean, the Russians launched, again, 450 drones from Western Russia across Ukraine, and about 19 or 20 of them went into Polish airspace. ሕጂ እቲ ካርታ ከምዚ ንሪኦ ዘለና ፖላንድ ምስ ራሻ ቀጥታዊ ዶብ የብለንን ክትብል ትኽእል ኢኻ ብዛዕበየ ምክንያቱ ኣብ መንጎን ቤላሩስ ኣላ የግዳስ ቀይሕ ኣብ ልዕሊ ፖላንድ ብላዕሊ እንተሪኢኹሞ ራሻ ኣብቲ ብላክ ሲ ዝበሃል ኣለዋ እዩ ስለዚ እታ በይና በቲ ኣብ መንጎ ፖላንድን ኣይዶኖትን ካልኦት ናይ ሃገራት ናይ ባልቲክን ኤግዛክትሊ ኣይፈልጥኮን ኣለኹ ኣብ መንጎ እታ ቀይሕ ዘላ ትሪእዋ ዘለኹም እሱ እውን ራሻ እዩ ተሪቶሪ ናይ ራሻ እዩ ኣብኡ ድማ ኒኩለር እውን ኣለዎም እዩ ስለዚ እቲ ናይ ራሻ ኣቀማምጣ ኣብ ደቦም እዮም ዘለው በዚ ድማ ቤላሩስ ማለት ከዓ ባይ ኤንድ ላርጅ ናይ ምስ ራሻ ኣዝዩ ጥቡቅ ዝኾነ ዝምድና ዘለዎም እዩ ኒኩለራዊ ኣፅዋራት ናይ ራሻ እውን ኣብ ቤላሩስ ከም ዘሎ እዩ ዝንገር ስለዚ እቲ ኩነታት ክሳዕ ክንደይ ተነቃፊ ክኸውን ከም ዝኽእል እዩ ዝንገር ዘሎ and this is a very critical situation እቲ ኩነታት ቀሊል ኣይኮነን ዘሎ ከቢድ ዝኾነ ኩነታት ኢና ንርኢ ዘለና ናበይ ገፁ ክኸይድ ካብዚ I don't know, but this is going to be something ኩሉ ሰብ ብፍላይ ኣብ ኤውሮፓ ዘለኻ ኣብ ባዕድ ስዊድን ዘለኹም ድማ ብቐረባ ክትከታተልዎ ዘለኩም እዩ ኮይኑ ይስማዓኒ because the situation is becoming serious by day ከም ንሪኦ ዘለና እቲ ድሮናት ቤን ገይሩ መፅኡ ኢሎም እዮም ዝኸሱ ዘለዉ ብቤላሩስ ረጊፁ መፅኡ እዮም ዝብሉ ዘለዉ if you look into this እቲ ዕላማ እውን ንሱ እዩ ቤላሩስ ኣካል ናይቲ ኩናት እዮም ዝብልዎ ዘለዉ ብቤላሩስ ጥሒሱ ካብ ራሻ ዝመፅእ ዘሎ መጥቃዕቲ እዩ ናብ ፖላንድ ክመፅእ እንተኮይኑ ድማ ቡጌር ሕጂ እዚ እቲ ዘርእይዎ ዘለዉ ብቐጥታ ናብ ውሽጢ ፖላንድ መፅኡ ውሽጢ ፖላንድ ኣይኮነን ሃሪማ ኣብቲ ዶባት እዩ ዝበሃል ዘሎ ስለዚ ቤላሩስ ረጊፁ ናብ ዩክሬን ከጥቅዕ በቋራጭ ዝመፅእ ዝነበረ እንድሕሪ ኮይኑ እቲ ዝበሃል ዘሎ ኣብ ገለ ክፋል ክሊ ኣየር ናይ ፖላንድ ተረጊፁሎ እዩ ዝዝረብ ዘሎ እምበር ቀጥታ ንውሽጢ ፖላንድ ንከጥቅዑ ዝገበርዎ ስርሒት ከም ዘይኮነ ኣብዚኣ ከነስምረሉ ዋላ እኳ እቲ ምዕራባዊ ሚድያ ናብ ኩናት ገፁ ዝህውፁ ሓይሊ እንተሎ እቲ ንሪኦ ዘለና ግን ከምኡ ይኮነን ዘሎ ኣሰብዒልካ ምርኣይ ከደል እዩ በቲ ኮይኑ በቲ እቲ ኩነታት it's getting very serious and sensitive ኣሜሪካ ዶናልድ ትራምፕ ወሳኒ ክኸውን ኣብዚ እንታይ መርገፂ ክሕዝ እዩ ካብኡ ተበጊሱ ድማ እቲ ኩነታት I don't know ድሕሪ ሰላም ኢና እንደሊ ኢሎም ናብ ሰላም ገለ ነገር ክገብርሉ ይኽእሉ እንድሕሪ እቲ ኩናት ናይ ዩክሬን ኣሰልቺዎም ኣሎ ድማ ናብቲ ስጉምቲ ክፍትኑ ይኽእሉ ኮይኑ እዮም ናብ ስጉምቲ ገፆም ክኸዱ ተኮይኖም ግን
كبيت كوينات يكون. A few drones, certainly 12 or more, and some say 20 or more, and at least one missile. We don't know what sort of missile it was yet, but there's debris in 3 or 4 different places along the border. And at Moscow, a drone came down more or less in place. And this is a Jabera drone, which is a decoy. So it's meant to look like a Jiran 2, which is a very capable drone. And this Jabera is a very cheap version that just has a radar signature and it looks like it, travels like it. And of course, it uses up air defense ammunition. So at the moment, we know. زعجي أبتي يوكرين وريد زلوا زبلوا زلويو يوكرين أبتي بولند وريد زلوا زبلوا زلويو بومن تركن ريو خلنا دما تي نتبي أكرا خري ويون نيتو نزقو دايزي بخميكم ببويو أمو داتا خي أمنتاي مزازميم كودكو نزبلي خاطري because ندحري كم مدقعتي أب هجر نيتو تفلسيمو ندحر تباهيلو أكمو مدام دمتان توديهم نيتو قبر ملسن كوسد مخنيات كخوني مالتيو نيتو قبر ملسن أبراشا كوسد تخينو دما كالي مجلس أهد لينا نسال سايكونات على مالتيو بقلتي كالي أواج كود ليه يكونن سلازي it's gonna be very very sensitive نابي قلت كخديوم بغالي لزر رأي يكونن زار ساتزي يقداس أبزد نبرو لزالنا الزبن دما دارقا معالتاوي حماق مسمع نرن سلازلنا بزح أترير كاتجارة بلقو دايونا يكونن إزي كم زيلو نهالو ناقص ألن كله بخال وقندما تمتكعتنا إسرائيل يقص لهالو. In Yemen have killed at least 9 people. The Houthi group says multiple journalists and civilian bystanders are among those killed in Sana'a. The district was Jauf. It was also targeted. More than 100 people have been injured. The Israeli defense minister says the army struck what it calls Houthi military camps and a media department. It comes 2 weeks after an Israeli strike. And we do also have, finally, commentary coming. قدمنا بتنا يمن محلافنا أبزي حنتا قد رشيد قداي رشا ملس كم ذهبت تقلص From Russia. This is coming from Russia's defense ministry, Vlad, commenting and saying that no objects on Polish territory were planned to be targeted. My stress, they're planned to be targeted. And they say that it is ready to hold consultations with Polish defense officials. رشا ملس ذهبتو بمنقدي مكلخالنا رشا زخونا يكون أب وشت بولند نكهرم على سأسرة كم زي نبرن زخونا قاتي مزلو بقي جاي كون زخن تخوينو سلزي مس بولند كنزرارب دلواتي نايم زلو سلزي رشا دايما دايلوم ورايلوم نكيناتنا بولند متقعت كم زي قبريز نقرزلو تحطو نيتو انتاي دلي نتقداي كم دراما خطو كمالو دي تكملون عبي أرسي كون. Let's go to نا يمن نمان ملس. The media department. It comes 2 weeks. Israeli airstrikes in Yemen have killed at least 9 people. The Houthi group says multiple journalists and civilian bystanders are among those killed in Sana'a. أب يمن دحرنا قطر محرمتي متقعت مكيادا إسرائيل ببزح من قدي تنقفلون أب تخصصلون زلا مبزحت جزء إسرائيل بزح كس كقات ما خلون تيا تقبر تقبر زلا نقرأ يكون أنت تقارص زقدة ده وكينات يعتوج سلزي تزلون قفيتا بحيلي كريوو ويوم بحيلي كرمون تدي كوينهم كريوو زعر نقرية باللومن كم ريزلنا أبزون ججف برتع زخانة متقعتي أبوشت يمن أبز حلفين أب يمن متقعت بز قبر ونبملهم كابينة نايتهجرن برايم مينستر نايتهجرن كم زقتلو ذكر كوينو الجدما أب قطر زفتنوون نتي حلفنا على حماس أب تشمقلنا زرارب زنبرة وكيلنا حماس لوخنا حماس نعون مقتال استقبر متقعت من بارين عن ذكر سلزي إسرائيل نتنياهو فتين كامت حازو زي بلو I don't know عبود كالبدي خاخت بلو ولا انتاي كل أكايدو عالم مستنكر زخونة كاب حدا كوينات قدف عالم اوي نابلتو اللغة نابكال كوينات زقوي بفتسم أشال كجبر زي دلي لو تجبر زي دلي حيل كم زي كونين عن رزالنا. Really, how much of a distraction could it possibly be? It's as much as a distraction as Israel can manage right now. As I said, the US tried to bury the bad news about this strike yesterday and the fact that it doesn't seem to have achieved its goals with a press conference where they were talking about anything but this. The Israelis are burying bad news in the way that they bury bad news, through military strikes and kinetic military action. There's been all sorts of triumphant rhetoric from Israel after this most recent strike, saying this is the longest that Israeli jets have ever flown. sometimes زبل زلوبزي أمريكا نتقداينا قطر نكرس على بزيها تسعر زلا كاب ميديا كتف مغنياتو أبي ناي credibility ناي تي تأماننت ناتان كبر ناتان ودكت يقات موازو مغنياتو إذا كلن هجرات عرب بليونات زخفلا زلوا أمنت من تايو دحر كاب إسرائيل كلا خلال كازي كوينو ويون أبوشت هجر كامت يمت قعدنا تفتح مغلو زي كلا خلال كوينو تغيرتي أنا أمريكا ديفنس أو زلوا
እንታይ ይኽገብረልካ ኣምፂኻ ዘለኻ ካብ መን ከከላኸለልካዩ ኣምፂኻ ዘለኻ ስለምንታይ ከክንዚ ገንዘብ ትኸፍል ኣለኻ ዝብል ሕቶ ዝያዳ I think ነዛ ዘረባ እዚኣ ብፅቡቕ መንገሊፅዋ ነይሩ ፅንሑ ኣብዚኣ እሞ ክነግረኩም ፕሬዚደንት ኢሳያስ ፅቡቅ ጌሩ ገሊፅዋ ነይሩ ቅድሚ ናብ ነታ መግለፂ ናቱ ምርኣይና ግን ኣብዚ ሃገራት ዓረብ ናብ ቀጠር ክኸዳ ጀሚረን ኣለዋ Israel is growing after its attack on the political leaders of Hamas right here in Doha. The attack killed 5 members of the group and a Qatari security services worker, but not the Hamas targets. Now, leaders from neighboring Gulf countries are visiting Doha in a show of support after the attack. Although US President Donald Trump says he is very unhappy about the attack, he stopped short of condemning it. He said he'll give a full statement later on Wednesday. Right, well, let's speak. كم رياض لنا بزحات هجرات عرب ناب قطر نامتا نتقدايتي نقطر أبغون خلنا زسمع زربا ويون مرئيت نمقبارين عن رجالنا ناي إمارات مراحي بن زايد ناب قطر كم زخدين عن رجالنا كمون ناي كالات لوخاتي متسلو ناي سعودية لوخون كمت مخانو ناي جوردان ناي كويت ناي كالوت نامتو يراخبو خمزلو يزنقر زلو እዚ ድማ ኣሜሪካ ነቲ እስራኤል ዝፈፀሞ መጥቃዕቲ ኣይኮነነቶን by the way መጥቃዕቲ ከመይ ከም ዝነበረ ዝገልጽ ሓበሬታውን ወፂሎ 1200 ኪሎ ሜትር ረጊጾም እዮም መፅኦም ቤንጌሮም ረጊጾም መፅኦም ብስዑድያ ረጊጾም እዮም መፅኦም ስለዚ ናይ ስዑድያ ፍቃድ ነይርዎም ድዩ ወይስ ንስዑድያ ከይነገሩ ድዮም ከይዶም ብዛዕባ እዚ ዝወፅእ ሓበሬታ የለን ግን most probably ነጊሮም ክኾኑ ክእሉ እዮም ዝብል ግምት ኣለኒ ኣብ ስዑድያ እውን እንተኾነ ዓብ ናይ ኣሜሪካ ወታደራዊ ዓቕሚ ኣሎ ግን ወላ ሓንቲ ክብሉ ይክእሉን እዮም ሓደ ነቲ ሓደ ሓዉ ክሃርሞ ከሎ ወላ ሓንቲ ዝበሃል የለን ከም ዝንሪኦ ዘለና ኣብ መንጎ by the way እንታይ ይብሉ ገለ ካብተን ነፈርቲ ናይ ኣሜሪካ ኣብ እስራኤል ኣብ ቀጠር ዝነበራ ነዳዳ ኣብ ምምላእ ነተን ነፈርቲ ናይ እስራኤል ሓጊዘን እየን ዝብል ፅሑፍ ንሪኦ ሓቅነቱ ምስ ግዜ ክንሪኦ ንኽእል ኢና ስለዚ ኩሉ እቲ ንሪኦ ዘለና እዘን ሃገራት ዓረብ ክሳዕ ክንደይ ብገንዘበን ብዙሕ ሽግር ዝፈትሓ ይመስለን ነይሩ ግን ከም ንሪኦ ዘለና ከምኡ ከም ዘይኮነ ኢና ንርኢ ዘለና ስለዚ ብዙሓት ኪላታት ከም ዝብልዎ ዋላ እቲ ኤር ዲፈንስ ሲስተም ናይ ቀጠር ክከላኸል ዓቕሚ እንተነበሮ ካብ ርሑቕ ቦታ ክከላኸለሉ ከም ዘይክእል ኮይኑ ይመፅኡ እቲ ሚሳይልን እቲ መጥቃዕትን ስለዚ ወላ እውን እቲ ቴክኖሎጂ ናይ ኣብ ቀጠር ዘሎሲ ክረኽቦስ ኣይክእልኒ ነይሩ ዝብል ዘረባ እውን ይስማዕ ኣሎ ብሓፈሻ ኣሜሪካ ሓደ ዓብይ ናይ ክሬዲቢሊቲ ዳሜጅ ገጢምዋ ከም ዘሎ ናይ ምትእምማን ካብ መሻርክታ የጋጥማ ከም ዘሎ ካብ ኤሮጳ ንበሎ ካብ ሃገራት ዓረብ ንበሎ ካብ ኩሉ ኣሜሪካ ኣሚኑ ዝኸይድ ክንምንታይ ፀገም ክህሉ ከም ዝኽእል ኢና ንርኢ ዘለና ምስ ግዜ እዚ ድማ ናዕበየ ናብዝሐ ናበርትዐ ዝኸይድ ዘሎ ኩነታት ኢና ንርኢ ዘለና እስራኤል ዝበሃል ድማ ብፍፁም መትሓዚ ዘይብሉ እስራኤል ኢና እውን ክንዛረባ ንኽእል ኢና ነተንያሁ ነብሱ ዝኸኣለ ፅላለ ዘለዎን ፅሉላት ኣብ ጎኑ ሒዙ ዘሎን ዝኸዶ ዘሎ መንገዲ ድማ ካብ መዓልቲ ናብ መዓልቲ ዝገደደን ዝሕዝንን ምዃኑ እዩ ትሕቶ ሃገራት ዓረብ ኪኖ ምትእኽኻብ ሓሊፈን እንታይ ክገብራ ይኽእላ ማለሲ መፂኦም ይራኸቡ ኣለዉ ገለ ይዘራረቡ ኣለዉ ዝኾነ ነገር ክገብሩ ይኽእሉ ዶኾኑ ኣንጻር እስራኤል ዝኾነ ይኹን ስጉምቲ ክወስዱ ዝኾነ ነገር ክግበር ዘይኽእል ዶ ኢሉ ይሓስብ ሰብ እስኪ ኣብዚ ስምዕዎ ሓደ ነቶም ዓረብ ዝፈልጦም ክዛረብ ከሎ the rest of the Arab world will respond to this. So I'm going to read Trump. So there's conflicting info here. Israeli Channel 12 says Trump gave the green light to attack Hamas leadership in Doha. So there's Israeli media making that claim. I think Axios made that claim as well. I think I read earlier. So we're getting different. How do you think the rest of the world will respond? How do you think Saudi? Call their ambassadors. They won't do anything. What can they do? They're going to recall their ambassadors. They're going to launch a demonstration of force. They're going to evict American forces from their soil. They won't do a damn thing. You might hear some screams out of Turkey, but at the end of the day, Turkey is a NATO member who is not going to divorce itself from the United States. The Arab world will make some noises, but they won't do it. Why? Because not a single one of them supports the Palestinian cause. Wow. The harsh reality, and this is why the independent media ኣገዳሲ ዝኾነ እንታይ ክብልዮም ኩሉ እዚ CNN BBC አልጀዚራ ጅን ዕፍሪት ጌርካ ሃገራት ዓረብ ተሪር መግለፂ ውፅአን ደጎሎ እናበሉ ሓረካት እዮም ዝገብሩ እቲ ሓቂ ግን እንታይ ክገብሩ ክእሉ እዞም መራሕቲ ናይ ዓረብ ድሕሪ ኢልዎም ስኮት ሪተር እንታይ ይብላ ኣሎ ዋላ ሓንቲ ክገብሩ ይኮኑን ኢሉ ምሽ ስጉምቲ ክወስዱ ኢልካ ወታደራውን ገለ መለሱ ግደፍዎ ኢሉ ኣምባሳደር ናይቲ ሃገር ፀዊዖም እውን ኣየዘራርቡን እዮም ኢልክ ቀጠርሲ ኣምባሳደር ናይ እስራኤል ኣምፅኣ
ኮፍ ኣቢላ ስጉምቲ ንክትወስዱ ወይ ንኸተጠንቅቕ ኣብቲ ፎሬን ሚኒስትር ኣየምፅኣቶን ኣብ ሃገርካ ዝኾነ ነገር ስጉምቲ ካብ ሓንቲ ሃገር ተጋጢምካ ተቐላጢፍካ ነቲ ኣምባሳደር ናብ ውሽጢ ዓድካ ትወስዶ እንድሕር ከቢድ ኮይኑ ድማ ኣብ ውሽጢ 1 ሰዓታት ካብ ሃገርካ ተባርሮ ኢኻ ሃገራት ዓረብ ነዚ ክገብራ ዓቕሚ የብለን they are in a different world ዝኹሉ ሸው ናይ ገንዘብ በለጭለጭ ገለመለ ንሪኦ ዘለና ወታደራዊ ጭዋዳ እንተዘይብልካ it doesn't mean anything ልክዕ ከምዚ ከም ድሌትካ ክትበልዕን ክስዕስዕን ትኽእል ግን ካብ ሓሊፍካ ክትገብሮ ትኽእል ነገር ከምዘይብልካ እዩ ኣበይ ዘሎ እቲ ጭዋዳናቶም መብዛሕትኡ ግዜ ኣብ ሃገራት ኣፍሪካ እዩ ዘሎ እቲ ጭዋዳናቶም ስለምንታይ ብገንዘብ ኣብ ኣፍሪካ ድሌትካ ክትገብር ስለ ትኽእል ክሳብ ሕጂ ማለት እዩ እንታይ ስኻ ኣፍሪካ ሓያል መንግስቲ ስለ ዘይብሎም በቲ ሓደ ጉጅለ ነቲ ተጥዕጥቕ ነቲ ሓደ ገንዘብ ተብልዕ ነቲ ሓደ ጉቦ ኣብልዕካ ነቲ ፖለቲካ እናዘወርካ ከም ድሌትካ ቦስ ክትከውን ትኽእል ኢኻ ኣብ ኣፍሪካ ደዲዕሪኻ መፂኦም ቶም መራሕቲ ድማ ይሰግዱልካ ኣብ ካልእ ሃገር ግን ምስ እስራኤል ግን ወላ ሓንቲ ክገብሩ ይከሉን እዮም ወላ ሓንቲ ንባዕሎም ለመንቲ ስለ ዝኾኑ እንታይ እዮም ዝልምኑ ተኸላኸሉልና ስለ ዝብሉ ኣሜሪካ ክትከላኸለሎም ኣብ ትሕቲ ፅላል ናይ ኣሜሪካ ተንበርኪኾም ዝነብሩ ስለ ዝኾኑ they cannot do much ልዕሊ ኩሉ ድማ ንፈለስጢማውያን እውን ኣይሓሊሎምን ይብለኩም ኣሎ ብዛዕባ ፈለስጢማውያን ስዑድያ ይኹን ቀጠር ይኹን ካልኦት ኣይሓስቡን እዮም እቶም ደጋውስ ብፍፁም ጣጣ ዝበሃል የብሎምን ኣፍሪካ ይሓሽ ካብዞም ሃገራት ዓረብ ኣፍሪካ ይሕሹ ንእስራኤል መንዲ ኣብ ICJ ኣብቲ ኢንተርናሽናል ኮርት ኦፍ ጃስቲስ ከሲስ ወሲድዋ ሳውዝ አፍሪካ እኳ ደቡብ አፍሪካ እኳ ክሳት ሃገራት ዓረብ እኮ ይኮኑን ሓንቲ እኮ ይገበሩ እንሶ ግብፅዮም በሎ ትርኮም በሎ ቀጠሮም በሎ ስዑድዮም በሎ ኢማራቶም በሎ ኩሎም ጆርዳኖም በሎ nothing በአፎም ከክንድ ገለ ተሃዲድ ትገብሩ በቃ ሃገራት ዓረብን እስላምን ተኣኪበን ተባሂሉ 50 ሃገር ይከባ 30 ሃገር ይከባ nothing بس إسرائيل نيقعتهم زلها بيلا جرا ولا حنت خجبرهم زي كل تفلت أيكونن وتدروا سقمت غوزو ولا بوليتيكا سقمتونا يوزنهم الذي إذا سلزخونة تكون النت ولا حنت خمت أيكونن ساكت أبز متيوم يتأخذ له يزول لكم زل سكاتريتر متيوم أو كزرار بيوم كم زقله حدا عبنا جرز في التأم قال شو تجبر متيخات الرغب عندنا كم زت ساعة عام بقى هجرات عرب تأكيبهم يوم حجي سقوم تكحل فيهم nothing ولا حنت تقبل كلون يوم لذي نبعلهم كمان قال يوم تحقسهم على كم سليم إماراتنا بالنسي قطر تهري ما يلوز حزنا يكون مغنياتو نقطر كتفايلو بزحنا جرز جبري إماراتنا بعلم السعودية قينو نتا قطر نخطفوها بزح فتينا يوم كنت محج كل عيروم كل عصيهم أب حدا قاودي قمان يروم يوم لذي أبنا حتحدهم بجنزب صغيرهم زلوا ما راح تسلزغونو أمنا حتحدهم زلهم موت كنت متصوم كلامنا على بعد كنت حلاليو كواسلو خليهم but at the end of the day there is not much that can come from this kabzi كما تستغل فلوي نجار كمزي With His Highness the Emir, he condemned the attack and the US government position that they have no knowledge about the attack nor any coordination about it until it started to happen. Israel's attack killed a member of the internal security force at the targeted site and a number of security personnel were also injured. There's been mounting international condemnation after the Israeli strike. Saudi Arabia said the strikes were a brutal Israeli aggression and flagrant violation of Qatar's sovereignty with dire كم تريد لهم مجلتي ولا أمريكا وانتقلنا دونالد ترامب ولا حنت غزارة بايكالن لازم إسرائيل زبال كم يجيروا عبدمو ماتيوم كم زلنا نرزلنا سعود عرب بكل مريتو بكل عيرو حليفوز جبر زلمت كعتي بروتال إسرائيل أجريشن برتع زخانة قصتنا حقي بإسرائيل مالتيو علم لخاو حقن قبل ما قطر sovereignty قالوا لو نتاي قطر عيسى مالو with a dire consequence for regional stability نتي زباور قدما عبي صقم كفتر زخل زبل مجلسنا السعودية نرلنا Republic of Turkey targeting the Hamas negotiating team in Doha proves Israel seeks war not peace لذي أب كلا هجر نزلون السلام ذات زلوت حماس لوخ نعوخد قتل الكاب كلا هجر لولاونة صغير كم كبار إسرائيل كوينات بر سلام كم زيت دلي زنت قريب له كله كله جرمن كلاتهم هجرات بترير كسيس هم له بتونكو نشتي تسفاك كبز خلاب زوان زمانيو in Gaza. نمجمريا أوروبا حبرت في اللايزا كوميشن زي نمجمريا قمنا جرز قبرت زي. What is happening in Gaza has shaken the conscience of the world. People killed while begging for food. Mothers holding lifeless babies. These images are simply catastrophic. So I want to start with a very clear message. Man-made famine can never be a weapon of war. For the sake of the children, for the sake of humanity.
ኮሚሽን ኤውሮፓ ሕብረት ዳርጋ በተን ኣባላት ሃገራት በዓል ስፔን ድሮ ሓያል ስጉምትን ፀቕጥን ክግበር ድሕሪ ምጽናሕ ኣብ ልዕሊ መራሕቲ ናይ እስራኤል ነተንያሁን ካቢነናቱን ደሓን ዝኾነ ስጉምቲ ክወስድ ጀሚሩ ዓብ ስጉምቲ ይኮነን ግን ደሓን ዝኾነ ነቲ ንግዲ መንጎ ክልቲኦም ዘሎ ትሬድ ንግዲ ሆልድ ገይሩ ጠጠው ኣቢሎም ከም ዘለዉ ከምኡ እውን ካልእ ምስ እስራኤል ዘራኽቦም ዘሎ ናይ ኣፅዋር ይኹን ናይ ካልእ ኩሉ ጠጠው ከብልዎም ምዃኖምን ነቲ ናይ ኣብ ልዕሊ ፍልስጤም ኣብ ልዕሊ ህዝቢ ጋዛ ዝወርድ ዘሎ ድማ ክስምዖም ጀሚሩ ከም ዘሎ እዩ ዝንገር ዘሎ ስለዚ what we see is a little bit of ንእሽተይ ድሕሪ ክንደይ ፀቕጢ ህዝቦም ስለ ዝፈንፈኖም ስጉምቲ ክወስዱ ጀሚሮም ኣለዉ This must stop. This is why I will propose a package of measures to carve out a way forward. First, the Commission will do all that it can do on its own. We will put our bilateral support to Israel on hold. We will stop all payments in these areas without will propose sanctions on the extremist ministers and on violent settlers. And we will also propose a partial suspension of the association agreement on trade-related matters. ከም ንሪኦ ዘለና ኤውሮፓ ሕብረት ኣብ ባይቶናቱ ኣብዚ ተጋቢሉ ዝነበረ ዝተባህለ ዘረባ እዚ ስለዚ ኤውሮፓ ብመንገዲ ኣባላት ሃገራት ጥራይ ዘይኮነ በቲ ኮሚሽን ደረጃ ኣብ ልዕሊ እስራኤል ፀቕጢ ንክትገብር ትበገስ ከም ዘላ ንርኢ ኣለና ነተንያሁ እንታይ ዓይነት መልሲ ክህብ ይኽእል ከምዚ ኩነታት እንድሕር ሰሚዕና ድማ ምናልባት ነዚኣ ክንሰምዕ እሞ ቡጌርና ክንሓልፍ The various countries of the world condemn Israel. They should be ashamed of themselves. What did they do after America took out Osama bin Laden? Did they say, oh, what a terrible thing was done to Afghanistan or to Pakistan? No, they applauded. They should applaud Israel for standing up to these same principles and carrying them out. And I say to Qatar and all nations who harbor terrorists, you either expel them or you bring them to justice. Because if you don't, we will. ከም ትሪእዎ ዘለኹም እዚ ፍጹም ዝስከፍ ወይ እውን ዝሓፍር ወይ እውን ዝፈርህ መራሒ ይኮነን ኣብ ልዕሊ ቀጠር ዝገበሮ ስጉምቲ ሲ ዓለም ከተጣቅዓልናን ፅቡቅ ገበርኩም ሰናይ ስራሕ ስራሕኩምን ክትብለና ኢና ንፅበ እምበር ክትእግዱና ወይ ክትቃወሙና ይንፍትን ኢና ኣይንፅበን ኢና እናበለ ብትዕቢት ናይ ብሓቂ እቲ ሕጊ ንዑ ዝምልከት ንእስራኤል ሕጊ ዝበሃል ከምዘይምልከታ ገይሩ ንነፍሱ ዘእመና እዩ እዚ ሓደ ካብቲ ንሪኦ ዘለና ኩነታት እዩ It's a very, very sad ኩነታት ንሪኦ ዘለና ብሓቂ ኣተሓሳሳቢ ደረጃ በፂሕና ከም ዘለና ኢና ንርኢ ዘለና ምክንያቱ እዚ ፈፂንካ ክሰምዕ ዝኽእል ሰብ ኣይኮነን ሓንቲ ብዝለንቀነ ኣጋጢማ ዘላ ድማ ክንሰምዕ by a lot, both privately and publicly, are pushing people like you and me away. Not like we're going to be pro-Hamas, not like we're going to, but we're like, honestly, the way you are treating me is so repulsive. I have text messages, Megan, calling me an anti-Semite. I am learning biblical Hebrew and writing a book on the Shabbat. I honor the Shabbat, literally the Jewish Sabbath. I visit Israel and fight for it. And there's another article out in the Times of Israel today. I could read it on air. I was just reading. እዚ ትሪእዎ ዘለኹም ቻርልስ ኪር እዩ ዝበሃል ኣብዘን ዝሓለፋ ሰዓታት ወይ እውን ቅድሚ መዓልቶም ክኾን ይኽእል ይኸውን እዩ ብዘስካሕክሕ መንገዲ ኣብ ሓደ ናቱ ኢቨንት ዝገብረሉ ዝነበረ ተቐቲሉ ሕጂ ብዛዕባ እዚ ሰብ እዚ ዕሉል ደጋፊ ናይ ዶናልድ ትራምፕን ኮንሰርቫቲቭ ማለት ድማ ዓቃባዊ ኣብ ዓለም ክልተ ፆታ እዩ ዘሎ ወድን ጓልን ዝብል ከምኡውን ሰባት ክምርዓውን ክወልዱን ኣለዎም እዚ ምንፃል ጥንሲ ገደብ ክግበረሉ ኣለዎ ሕብረተሰብና በቲ ጥንታዊ ኣካይዳ ክንከይድ ኣለና ዝብል እምነት ዘለዎ እዩ ግን ኣብ ገበናት ብፍላይ ኣብ ፀለምቲ ኣሉታዊ ስእሊ ዘለዎ ገበናት ዝፍፅሙ ዝያዳ ፀለምቲ እዮም ነቲ ፃዕዳይ ዋይት ሱፕሪማሲ ዝበሃል ወይ ከዓ ናይ ፃዕዱ ፅብለልትነት ዝሰርሕ ዝነበረ እዩ ብቐንዲ ግን ንእስራኤል ብኩሉ መንገዲ ዝሕግዛ ዝነበረ እዩ እዚ ኩሉ ኣብ ጋዛ ዝግበር ዝነበረ ኩናት ሓማስ እዩ ገይርዎ እናበለ ዝኸስስ ዝነበረ እዩ ኣብዚ ቀረባ ዝሓለፈ ኣዋርሕ ግን እቲ ኩነታት ንእስራኤል ክትከላኸለላ ኣብ ዘይትኽእል ደረጃ በፂሑ ስለ ዘሎ መርገፂ ክቕይር ጀሚሩ ገለ ካብዚ ሓደ ሓበሬታ ወፂኡ ዘሎ ሕጂ ክዛረብ ከሎ ድሮ ፀረ ኣይሁዳውያን ኢኻ ንስኻ ፀረ ኣንቲሰማይት ኢኻ እናበሉ ክኸስዎ ጀሚሮም ነይሮም ኣብ ሕቡእ ከም ዝበሎ ድማ እንታይ ይብሎ እቲ መን ከም ዝበሎ ክጠቅስ ኣይደልን ነበር ኣይ ዋስ ቶልድ ብሓደ ነዚ ቻርሊ ኪርክ ዝበሃል ብቐረባ ዝፈልጦ እቲ ቻርሊ ዝበሃል ማለት እዩ ቲንክስ ንዑ ሓደ መዓልቲ እስራኤላውያን ክቐትልዎ ከም ዝኽእሉ ስግኣት ከም ዘለዎ ይፈርህ ነይሩ ድሕሪ ኣንፃሮም ክኸይድ ጀሚሩ እስራኤላውያን ክቐትልዎ ከም ዝኽእሉ ስግኣት ከም ዘለዎ ተዛሪቡ ነይሩ ሕጂ እቲ ሚድያ ዶናልድ ትራምፕ ሓዊስካ ኩላቶም እቲ ፀጋም
እቲ ናይ ፀጋም ክንፊ ዘለዎ ንሱ ይቀቲልዎ ዝብል ፕሮፓጋንዳ እዮም ዝገብሩ ዘለዉ ኣገባብ ኣቃታትላናቱ ግን ተራ ተልመደን ወይ እውን ብስምዒት ተቃፂሉ ዝቆተሎ ይመስልኒ ብሓቂ ኣበይ ተቆትሎ ፅቡቅ ገይሩ ዝፈልጥ መን ከም ዝቆተሎ እውን ኣይተፈልጠን ኣሎ ሕጂ ብዙሓት ኪላታት ዝብሉ ዘለዉ እቲ ኣቀታትላ ካብቲ ኤስታብሊሽመንት ዳ እምበር ሃንደበት ዝመፅእ ከም ዘይኮነ ወይ እውን እቶም ፀጋም ገለ ይኮኑ ብዙሓት ከምዚ ቪድዮታት ንርኢ ኣለና Members of Congress are actively being blackmailed. The Epstein playbook is being used on a daily. ንሪኦ ዘለና ኣብዚ እውን ብዛዕባ እቲ ኤፕስቲን ማለት እዚ ሓደ ካብቶም ናይ እስራኤል ስለያዊ መርበብ ዝነበረ ነቶም ኣባላት ባይቶ ናይ ኣሜሪካ ብዝተፈላለየ ገበናት ሒዙ ጅሆ ሒዝዎም ድሌታቶም ከም ዝገብሮም ዘሎ ዝበሃል እሞ ዶናልድ ትራምፕ ኣብ ስልጣን መፅኡ ነዚ ፋይላት እዚ ብምሉእ ናብ ህዝቢ ከቅርቦ ኢሉ መብፃሕቲ ይኸይዱ ጠሊሞም ዘሎ እዩ ስለዚ ብዛዕባ እዚ ክዛረብ ጀሚሩ ብዛዕባ እቲ እስራኤል ኣብ ጋዛ ክትገብሮ ዘላ ከምኡ ድማ ኣብ ኣሜሪካ እቲ ፀጋማይ ክንፊ ወይ ከዓ ኮሚኒስትስ ናኾኑ ዝኸዱ ዘለዉ ዝበሃሉ ሰባት ናይ ቁጠባ ዕድል ስለ ዝሰኣኑ እዮም ስለዚ ቁጠባና ክንዕሪ ኣለና ዝብል ዘረባታት ክዛረብ ጀሚሩ ስለ ዘሎ መን ይቀታልዩ ዝተፈልጠ ኣይኮነን ግን ብዙሕ ቲዮሪታት ክንሰምዕ ጀሚርና ኣለና ስለዚ እስራኤል ናይ ብሓቂ ኣብ ኣግረሲቭ ደረጃ በፂሑ ብፍላይ ነተንያሁ ኣብ ሓደገኛ ደረጃ በፂሑ ከም ዘሎ ኢና ንርኢ ዘለና እቲ ተቃውሞ ናቱ ድማ መነበርትዑ ኣሎ በዓል እዚ እቶም ደገፍቲ ናቱ ዝነበሩ ነቲ ኩነታት ናርኣዩ ክሃድሙ ጀሚሮም ሎሚ ኣንፃሩ ዝዛረቡ ዘለዉ እስራኤል መሊኦም እዮም ኩሎም እቶም ፕሮሚነንት ደገፍቲ ዝነበሩ ቀስ ብቀስ ኣንፃር እስራኤል ክኸዱ ጀሚሮም ኣለዉ ስለዚ ነተንያሁ ኣብ ናይ መወዳእታ ደረጃ ናይ ቅልውላው ከም ዘሎን ናይ ቀቢፀ ተስፋ ስጉምትታት ይገብር ከም ዘሎ እዩ ዝንገር ዘሎ ነዚ ኩነታት እዚ ድማ ብቀረባ ምክትታል ከድልየ እዩ ዝኾነ እንተሎ ድማ ርኢና ክንሕብረኩም ክንፍትን ኢና ሕጂ ኣብቲ ናይ ዞባና ክንሰግር ኢትዮጵያ የህዳሴን ግድብ የሚተካከል ለሰላማዊ ዓላማ ብቻ የሚውል የኒውክሌር ፕላንት በቅርቡ ስራ ትጀምራለች። We are 2 months away from enriching weapons grade uranium to be used for peaceful purposes. ከም ንሪኦ ዘለና ነዛ ጆክ እዚኣ ካብታ ዘ ዲክቴተር ትብል ፊልም ሓዊሶም እዮም ሰሪሖማ ዘለዉ እቲ ዕላማ ድማ ኣብይ ኣሕመድ ንሰላማዊ ኩነታት ዝውዕል ጥራይ ኒኩለራዊ ኣፅዋር ኒኩለራዊ ቴክኖሎጂ ኒኩለራዊ ፀዓት ወይ ከዓ ናይ ኒኩለር መስርሕ ክጅምር ምዃና ኣብ ዝሓለፈ እውን እቲ ናይ ኒኩለር ውድብ ብናይ ዩኤን ዝስነ ናይ ኒኩለር ኦርጋናይዜሽን ንኣብይ ኣሕመድ ፍቓድ ከም ዝሃቦ ክጅምር ምዃኑ ዕድል ሂቦሞ ከም ዘለዉ እዩ ዝንገር ዘሎ ስለዚ ኣብይ ኣሕመድ ንሰላም ዝውዕል ናይ ኒኩለራዊ ፀዓት ወይ እውን ምዕባል ናይ ኒኩለር ክጅምሩ ምዃኖም እዩ ዝንገር ዘሎ This is not an easy thing. ኣብይ ኣሕመድ ናይ ሰላም መራሒ ከም ዘይኮነ 7 ዓመት ገይሩ ስለ ዘሎ ዝኣክል ጭብጢ ኣለና ዝኣክል መረጋገፂ ኣለና ኣብይ ኣሕመድ ናይ ሰላም ሰብ ከም ዘይኮነ ስለዚ ኒኩለር ከማዕብል ዕድል ክብዎ እንድሕር ኮይኖም እዚ ሓደጋ ክፈጥር ከም ዝኽእል ምግንዛብ የድሊ ብርግፅ ተመሳሳሊ ዕድል ንግብፂ እውን ሂቦም ኣለዉ ስለዚ ከም ኤርትራ ብዙሕ ነገር ስራሕ ከድልየና ምዃኑ ኢና ንፈልጥ ዘለና ብዙሕ ኤርትራ ብዙሕ ስራሕ ከድልያ ምዃኑ ኣብዛ ዓውዲ እዚ ምግንዛብ የድሊ ኦኬ ንቐፅል ሓደ ካብቲ ኣዛረብ ዘሎ ኣርእስታት ክንርኢ ስለ ዘለኹ ከም ኤርትራዊ ግን ብዙሕ ሓላፍነታት ይፅበየና ከም ዘሎ ብዙሕ ክንሰርሕ ኣለና ስለምንታይ ኣቢ ከምኡ ገይሩ ስለምንታይ ንኢትዮጵያ ከምኡ ገይሮሞ ደይኮነ እቲ ዘሎ ኢትዮጵያ ትገብሮ ዘላ ኣቢ ዝገብሮ ዘሎ ምክትታል ኣገዳሲ እዩ ክንፈልጦ ክንክእል ኣለና ዝያዳ ግን ኤርትራ ከመይ ጌራ ንቅድሚት ትመፅእ ኣብ ኩሉ ዓውዲ ድማ ናይ ነፍሲ ወከፍ ኤርትራ ከምዚ ብሕርቃን ዘይኮነ ከመይ ጌርና ንሕና ንዓድና ንቅድሚት ነምፃ ኢልና ምሕሳብ ከድልየና እዩ ምናልባት ዘለናዮ መድረኻት እዋኑ ንኸውንታት ክትሓስብ ዘይኽእለካ ክህሉ ክእል እዩ ኣብ ስደት ኮይነሲ ከመይ ገይረ ንሃገረይ ክሓስበላ ገለ ዝብል ክመፀካ ክእል እዩ ዝበዝሐ ኣብዚ ቻነል እዩ ዝርኢ ዘሎ ኣብ ደገ ኮይኑ ስለ ዝርዮ ዘሎ ንዘላለም ከምኡ ኢሉ ይነብር ነገራት ኩሉ ግዜ ከም ኣብነት ፅቡቅ ኣብነት ግን ኣይኮነን ከም ኣብነት ክንጥቀመሉ ዘለና ነቶም ኣብ ስደት ዘለና እየ ዝብለኩም እዚ ሎሚ ንዓለም ሙሉእ ረቢሹ ዘሎ እስራኤል ዝበሃል ካብ ስደት ዝመፀ ህዝቢ እዩ እዚ ኩሉ ኣይሁድ ካብ ኤሮጳን ካብ ገለን ተኣኻኺቡ ከይዱ እዩ እዚ ኩሉ ንዓረብን ንኻልን በፅቢፅዎም ዘሎ ስለዚ ኣብ ኤሮጳን ኣብ ኣሜሪካን ብብዝሒ ተሰዲድና እንተለና እቲ ትምህርቲ እቲ ቴክኖሎጂ እቲ ብቅዓት ኩሉ ንመሃሮ ኣለና ናብ ካሊእ ሂወትና ነዚ ዘሎ ፀጋታት ከመይ ጌርካ ኣኪብካ ምስቲ ሓደ ልኡላውን ሓያል ሃገርን ዘለና ኣወሃሂድና
كمي جيرنا نتعدنا نقدميت كنسدا نخل إيرترا بزح أدفانتج كم زلوا أنا بزح جزية تزاريبه عبد الجزء لا عم سبا أزي سلط أنت مرتك راكب عد الرقيب الله قال لي لزبد ما يكونن أزي بزح حجرو زفتو نحجرو نقدميت كده في أزدلي واقع خفل الله زخل زدلي هزبس لزلوا عبدك نزز بزي organize نرجع كايو أنت تعايز كايو فلاي نتنبك عبك عزلوا من كيلاتاتن أكيد كا نحرة تعايز كايو مستبعد زلوا تسقطات مستبعد زلوا عقمتات وهاي كايو إيرترا لعل نخدمت كبيت كم زي كونه مجنزاب يدلي but again تي نجاراتنا إثيوبيا كانت تحازوهم كلالنا ساعتهم كم خجبرونا نايكم عملوا ويكم خجبريه من مالتنا يكوننا general لكن تكونتات أستوعب الكاميرا عين مجنزابنا أدلايو أبي أحمد كله خجبر زخل زي حسبوا زول نجارات أستوعب لكن ريال لنا. History returns. It has been more than 3 decades since Ethiopia's last navy was dissolved. Born in 1948 as the Imperial Ethiopian Navy, its bases once stretched from Massawa to Assab, from Asmara to the Dalak Islands. Ethiopian officers trained in Norway, Britain, Italy, the United States, and the Soviet Union. Ethiopia was a seafaring power until Eritrea's independence cut the country off from its 1,000-kilometer Red Sea coastline. With Eritrea's secession, Ethiopia was left landlocked, forced to rely on Djibouti's ports. That reliance has lasted to this day, binding Africa's second most populous country of more than جي انتايو تي حلمنا اتوم بزح حلم دي دلوهم تي حسبنا مملاس تباهيلو زرب زلو زربا ببزح غزيه كزاربون ريو زلنا حنتي زربا ابكالو وند سمعكو ابي احمد انتاي لي زارب نيرو اب بلتشنا 18 مس بريزنت يرتراب زراخبل زنبره بزح غزيه يرخب سلا زنبره سلينا شعبيا دما ابي اثيوبيا اتيخم زنبره بعلو يمسكرو زنبريو سلازي كاتلو نيرو يمسم بزع غزي مسيرترا تراخب صنه مسيرو باك راخب كله وي مسكالوت علامات ني سياسه بيدي حزيه دليتنا خنقبر نخلينا حجي بحردي وافتق بحردي كله ابيدنايو انا نيرترا ابيدي حزيه زبل زربا يملق كم زنبري زنقر توم شعبيا خطوم سلاح يسمعوا ونيرمكم خبال كليلهم حبيرهم زي ابس انتي حسبكم زولو سي بصحم نيرت حبريتا ولا تي إتيوفورم أبز حلفة زقلوا تسون تاريخهم أفتق بحري كتكام تخليق عن حيل بحرين فكدنا مزبلو أبي منا كم استقطعن تملوخاتنا تدما نتمل اقتناع أبي حزم نبي إيرترا مسكدة فليتنا عندنا كينا جرومسي فليتنا هنا كم زبلو ومن سلزي إيرترا بغرب أي كاتل وخمسنا برون بحرياتنا تصبوا جرام يفلتوا خمسنا برون كل زعجين رياض لنا مناورات الدما وتسيتنا يتك ننوح جزية نريوز نبرنا حدش ليكونيو أبي أبو تهدراوي حيل بحري هنس قال له خيب له درونات مع بيلي بلالو حيل أيرنات حيليو كل زبلو زلو كنت هاد أبقى متيتيغا إذا سبزي هاي سلام مرحي هاي زوبانا سلام كهبز خلي لك كتقمو تدخل مرحي كونه لذي زدلت انت عقد قبر لك إذا قمتي لنا هلو غلو إذا فيديو زي خاص كسمعوها. Africa, a quiet but significant shift is underway, one that could reshape the region's balance of power for years to come. Eritrea, often described as one of the world's most secretive and isolated nations, is now believed to be quietly building a modern drone force behind closed doors. From its strategic perch along the Red Sea, whispers and intelligence reports suggest that President Isaias Afwerki is personally steering Eritrea into the era of unmanned warfare, seeking to modernize the country's military capabilities. إذا فيديو ديان حكمنتها دحنا بزخنا كم زخنا خنقطفنا خلينا إيرترا أبزنا درون تكنولوجي صبوت خيط كم زلا يزقل زلو سلازي إيرترا برقد حدا كان يكوينات كونتاتنا يكوينات أغدي كان يمن باك لزلو مرحت كم زلو بإيرترا فلتنا أبتزوبان تاي كم زغل انت عينة السلالفة كله كم زغل أغدي مم قمتاتو سيدوم حسابهم زقبر مرحتيهم بو منصرقن أبزنا حجي زلو تكنولوجي كاوز زلا إيرترا كساكن نيتو قويلا برقد زاكل عقمي ويون قال نقرات كم زلوا ينقريو ديتيلد حبريتا قن يلن نجي بخلت يكتريات خليقة مستيرناتنا كالسا بفلطو زي مهلاو تصبغيو قن بحفش هذا ما إيرتران تقبر على زي مفلا دما أبزع جزء لنا يا مدرخ بخل بان قد يكتريات خليقة أتنيس كونفيدنشال زغون حبريتا دحان زغون صور كم زلوا ويون تكنولوجي تاعت خمزة زقلت حبريتا نسمعنا أنا بقى بحفش أبزع بعض صور كذا رب دليتي بالليل إندي التكنولوجي جن داي ترفت على أتخابو جيرو كتفو خاص دليوكس أب زخونين أنا زارب ولا زل نمبر أنا بحكي أبى صور بزحي تجدي ساعة فلتني جن ريوز اللي نكون تهدمه دي أكبابي نازل فلاي إذا عندار زخونة ما رحنا إثيوبيا إذا حسبوا زلون ريوز زلون أبقى متيتيخا
ናይ ብሓቂ ኤርትራ ሕሳባ ክትገብርን ነቲ ዘሎ ቴክኖሎጂ ክትጓየየሉ ዘለዋን ኣነ ናተይ ትምኒት ነጊረኩም እየ ከም ዜጋ ዝምነዮ ናትና ናይ ድሮን ቴክኖሎጂ ከነማዕብል ክንክእል ኣለና ንሕና ውሕዳት ህዝቢና ቴክኖሎጂ ድማ ዝበለፀ መሳርሒ ንሕና ክኸውን ዘለዎ እዩ ቴክኖሎጂ ንኸተማዕብል ግን ህዝቢ የድልየካ ምሁራት የድልዩኻ ስለዚ ኤርትራ ኣብ ውሽጢ ዘለዎ ፀጋታታን ኣብ ደገ ዘሎ ፀጋታታን ከተዋህዶ ልዕሊ ማንም ክንጓየየሉ ዝግባእ እዮ ኮይኑ ይስማዓኒ ኣብዚኣ ትሰምዑ ዘለኹም እዛ ኣነ ዛረባ ዘለኹ ኣነ እዚኣ ይዛረባ ኣለኹ ሳ ስለ ዝኾነት ዓቕመይ ካባይ ንላዕሊ ዓቕሚ እንተለካ ገለ ነገር ክትገብር ፈትን ነቲ ስጉምቲ ናብ ግብሪ ንምውዓል ኣነ ኣብ ሚድያ ዘለኹ ስራሐይ ሓበሬታ ምሃብ እዩ ሓበሬታ ምሃብ ድማ ስራሕ እዩ ንዕኩም ትርእይዎ ሰባት ኣለኹም ሓበሬታ ምሃብ ስራሕ እዩ ኣብ ኤርቲቪ ኣብ ኤርትራ ኤርቲቪ ዝሰርሑ ዘለዉ ጋዜጠኛታት ካልእ ስራሕ ኣይትብሎም ኢኻ ምክንያቱ because they are working in media ስራሕ እዩ CNN ዝሰርሕ ዘሎ ኣብ ካልእ ቦታ ኣይትፅበዮን ኢኻ እሳይ ኣስርሑ ኣነ ድማ ሚድያ እዩ ስራሐይ ስለዚ እቲ ሓበሬታ እቲ ሓሳብ ክህብ ከለኹ ካልእ ዓቕሚ ዘለዎ ሰብ ክገብሮ ስለ ዝደሊ እምበር ነቲ ስራሕ ስለዘየድሊ ወይ እውን ስቕ ኢልና እንተዘይበልናዮ እዚ ነገራት እዚ ወይ እውን እንተዘይተዘራሪብናሉ ፅባሕ ንጎ ክጎድኣና ዝኽእል እዩ ኣነ ስለዘይተዛረብኩሉ ኣይግበርን ይብለኩም የለኹም ኣነ ከም ዜጋ ግን እንታይ ክብል ኣለኒ ንኤርትራ እንታይ ክትኮነለ ይደሊ ኣብ ክንዲ ዘሎ ጥራይ ምጥቃዕ እንታይ ክትከውን ትደሊ ድማ ሓሳብ ክንብ ኣለና ዘለና ዓቕሚ ንኣብነት እዛ ቪድዮ ስምዕዋ ኤርትራ ኣብዚ ዝሓለፈ እዋን እንታይ ዓይነት ዓቕሚ ከም ዘማዕበለት ትገልፅ ቪድዮ እዚኣ ስምዑለይ እሞ ክምለሳ እዚኣ ሰራዊት ኣንጻር ወሲዱ ኣብ ኢትዮጵያ ናይ ክልተ ክፍለ ሰራዊት ኣንጻር ወሲዱ ኣብ ኢትዮጵያ ናይ ክልተ ክፍለ ሰራዊት ዘዕጥቕ ኣንጻር ወሲዱ ዋላ ትማል እውን ብዝረኣናዮ ኣብ ባሕሪ መራኽቡ እውን ተወሳኺ ወሲድዎ እዩ ሕጂ ትግራይ ዝነበረ ወሲድዎ እዩ እቲ በዓል እቲ ብልፅግና ሒዝዎ ዝመፀ ጨዋራት ወሲድዎ እዩ ከቢድ ብረታት እዩ ዝነግረካ ዘሎ ተረዲሓላ ሶ ካብቲ ናይ ኢትዮጵያ ሒዝዎ ዘሎ ጨዋ ብዘይሰናነፍ ሒዙ ዘሎ እንዲኦም ኣብ ገሊኡ ሞር ኣሎ ናቱ ሞር ኣሎ ኣብ ናቱ ኣብ ገሊኡ ብፍላይ ኣብ ታንክታት ክትበፅሕ ከሎ ልዕሉዓት ይበሎ መዳፍዓት ናይ ክልተ ሙሉእ ክፍለ ሰራዊት ዘዕጥቕ ወሲድዎ እዩ ኣብ ትግራይ ዝነበረ ወሲድዎ እዩ ባዕሉት ናይ ብልፅግና ወሲድዎ እዩ ስለዚ እቲ ኣፅዋርሲ ኣፅዋር ካብ ዓቐን ንላዕሊ ኣሎ ኤርትራ ብዘይነኣስ ሒዙሎ ድሮን ሒዙሎ ፀሩ ድሮናት ሒዙሎ ማዕረ ኣሎ ዝገደፈሉ ካ የለን ነቲ ብልፅግና ኣይገደፈሉን ንብረቱ ወሲድዎ እዩ ኩሉ ወሲድዎ እዩ ንሱ ንትግራይ ክኣቱም ከሎ ኦልሬዲ ብመፅናዕቲ እዩ ኣትዩ ኣበይ ኣሎ ከቢድ ብረት ፈልጦ እዩ ኣበይ ኣሎ ዒንደታት መፅናዕቲ ገይሩሉ እዩ እቲ ብልፅግና ግን እንታይ ነይርዎ ድበል ሓንቲ መፅናዕቲ እዩ ነብሮ ኣበይ ኣሎ ፀዋራቱ ናይ ፈልጦ ንሱ ግን መፅናዕትታት ሒዙ ናይ ስለያ ዓቕምታት ኣለዎ እቲ ናይ ሻዕብያ ናይ ስለያ ሓይሊ ኣለዎ ኣዝዩ ብርቱ ሓይሊ ናይ ስለያ ኣለዎ ንኩሉ ዓይነት ብመፅናዕትታት ገይሩ ይመፅዎ ለው ናይ ኣብዪ ኣሕመድ ኣፅዋር ብሙልአን ግሕጥ ኣቢሎሞን እዮም ከይዶም ብኡ ከኣትዉ ከለዉ እውን ሮኬት የለ ግዛዕ የለ ኣብ ኢዶም ስለ ዘረክቦም ነገር ፈራሕ ግሕጥ ኣቢሎሞን ካብ ሰሜን ሸዋ ጀሚሮም እስካዕ ትግራይ ሙሉእ ትግራይ ዝነበረ ሙሉኦም ሓራ ዝነበረ ኣፅዋር ግሒጦሞ እዮም ከይዶም ስቂሎም ይወፅሉ ከምዛ ሰማዕኩማ እታ ጉዳይ እዛ ቪድዮ እዚኣ ነዊሕ ገይረ ካብ ዝሰማዕነ ኤርትራ ዝኣክል ኣፅዋር ሒዛ ከም ዘላ ኮንፊደንስ ናይ ሚሊታሪ ከም ዘለዋ ዝንገር ነገራት ኣሎ እዩ ሕጂ ኣብቲ ኮንቬንሽናል ዎር ኣብቲ ኮንቬንሽናል ዝበሃል እቲ ልሙድ ኤርትራ ትመልኮ ኤርትራ ማስተር ናቱ ዝኾነት ኩናት ዝኣክል ኣፅዋር ከም ዘለዎን ኣብ ልዕሊኡ ድማ ኣብዚ ኩናት ናይ ትግራይ እዛ ኩላ ማንካዶ ድስቲ ደገለ ዝብሎ ኩሉ እቲ ኣፅዋራት ግሒጦም ወሲዶሞ ዝብል ዘረባ ኣሎ እዚ እሱይቲ ሻዕብያ ማንካን ድስትን ወሲድልና ዘብሎም ዘሎ ማንካን ድስትን ኣይኮነን ነይሩ እቲ ዓበይቲ ኣፅዋራት ናይቲ ሰራዊት ኢትዮጵያ ኣበይ ኣቐምጦ ኣሎ በየን ኣሎ ትግራይ ኣብቲ ምምቕቓል ዝነበሩ ትስለያ ዝበሃል ዝዓበየ ወታደራዊ ዓቕሚ ዝነበረ እቲ ናይ ትግራይ ሓይሊ ስለ ዝነበረ ንሱ ምስ ተኣለየ ዓብይ ሒዝዎ ዝተረፈ ሰራዊት እንታይ ከም ዘለዎ እውን ዘይፈልጥ ሓደ ሙት ሰራዊት ስለ ዝነበረ ሻዕብያ ድማ ነቲ ኩነታት ይስልዮ ስለ ዝነበረ ዘድልዮ ቦታታት ጠቅጠቅ ኣቢሉ ኩሉ ሒዝዎ ከም ዝኸደን ሓንቲ ምስ ዓቢ ዘባእሰቶም ነጥብውን እሳያ ዝብሉ ኣሎ መለሰለይቲ ኣፅዋር ምስ በላ ኣይመልስን ኢሉ ሻዕብያ ምክንያቱ ተንኮላት ናቱ ይርእይዎ ስለ ዝነበሩ ኣብ ልዕሊ ድማ እዚ ናይ ኣዘርቤጃን ዝበልዎ ከዓ ወሲኽካ እንድሕሪእካ ብዙሕ ኣፅዋር ሒዙ ከም ዘሎ ሻዕብያ እዩ ዝንገር ዓበይትን ንኣሽቱን ብዙሕ ኣፅዋር ሒዙ ኣሎ ፋይን ዝያዳ ግን ንሕና እንታይ ንብል ኣለና ኣብዚ ናይ ድሮን ቴክኖሎጂ ኣማንድ ቴክኖሎጂ እዚ ናይ ድሮና ቴክኖሎጂ ኤርትራ ኣብኡ ዝያዳ ንቅድሚት ክትመፅእ ክትክእል ኣለዋ
ማስተር ናት ክትኮን ክትከላለዋ ናትና ኢንዱስትሪ ክህነፅ ትኽእል ኣለዎ ምክንያቱ ንኤግዚስተንስ ናትና ንህላወ ናትና ንቐፃልነት ናትና ዘድልየና ቴክኖሎጂ ስለ ዝኾነስ ንህላወ ናትና ዘድልየና ወሳንን ቴክኖሎጂ ኤርትራ ቴክኖሎጂ ክትህልዋ ብቴክኖሎጂ ቅድሚት ክትመፅእ ክትክእል ኣለዋ ኣነ ኣብ ክልተ ነገራት ዝያዳ ኣሚነ ክጉስጉስ ኩሉ ግዜ ድማ ክጉስግስ ሶላር ኤነርጂ ናይ ፀሓያዊ ኤነርጂ ነፍሲ ወከፍ ስድራ ቤት ናይ ኤርትራ ናትና ፋብሪካ ሃኒፅና ዋጋ ናይቲ ሶላር ብዝሓሰረ መንገዲ ከም ዝኸውን ስለዚ ነዳዲ ረኺብና ዲና ይረኸብናን ኣብ ነገር ሽፋን ገብረልና ኽእል እዩ ተንዝርካበን ኩሉ ነገር ድማ ንኢንዱስትሪ ንዓበይቲ ማሽና ንፋብሪካታት ጥራይ ካ ነዳዲ ክትጥቀመሉ ትኽእል ኣብ ገዛ ኣብ ሃውስ ሆልድ ዝበሃል ግን 900 ህዝቢ ኤርትራ ላሚቲ ካሚቲ ኣብ ገዙ ብሶላር ክጥቀም ይኽእል እዩ ስለዚ እታ ናይ ሶላር ቴክኖሎጂ ኣብኣ ሞር ክንከይድ ኣለና ኣብ ዝሓለፈ እውን ነጊረኩም እየ ዶክተር ፍቅረ ኢየሱስ ኤርትራ ብብዝሒ ናይ ሶላራት ኢምፖርት ትገብር ዘላ ሃገር ምዃና ገሊፁ ነይሩ ስለዚ እቲ ናይ ሶላር ሞር ኣግሬሲቭሊ ነፍሲ ወከፍ ኤርትራዊ ሶላር ፀዓት እንተለዎ ኮይኑ ኣብ ገዙ ሶላር ተለዎ ኤርትራ ብፀዓት ኢንዲፐንደንት ናፃ ንክትከውን ዝበለፀ ዕድል ኣለዋ ካልኣይ ድማ እዚ ናይ ድሮን ቴክኖሎጂ ምክንያቱ ኤርትራ ምስቲ ሓያል ወታደራዊ ዓቕሚ ዘለዋ ንእሽተይ ወሰኽ ዘድልያ እንተሎ እዚ ናይ ድሮን ቴክኖሎጂ እዩ ኤርትራ ድማ ምስ ምትዕፅፃፍ ዓቕሚ ዘሎ ብቲ ሃገር ኣብ ሳዕል መኪና ሂብካዮም ገለ ይቕይርዎ ታንክ ዝነበረ ገለ ይቕይርዎ ናይ ምትዕፅፃፍ ዓቕሚ ስለ ዘሎ እቲ ሃገር ንእሽተይ እንተረኺቡ ንዑ ምስቲ ዘሎ ብልሕ ናይ ወታደራዊ ዓቕሚ ሓዋዊሱ መስተንክራዊ ዝኾነ ወታደራዊ ዓቕሚ ክሃንፅ ከም ዝኽእል ግምት ኣለኒ እዚ ድማ ንመጋየፂ ወይ እውን ንተሃዲድ ኣይኮነ ኢትዮጵያ እንታይ ክገብር እዮም ሰራዊት ዝሃንፅ ዘለዎ ኢትዮጵያ እኮ ካብ ደገ መፂኡ ዝወረም እኳ የብሎም ንዓና ንኽወሩ እዮም ወታደራዊ ሓይሊ ዝሃንፁ ዘሎ ንኤርትራ ንኽጥርንፉ ንዓና ንኸበሳጭኡ ንዓና ንኽገዝኡ ዳ እምበር መን ንኽወረኩም እየ ኢልዎም ኢና ውሽጣዊ ፀገም ኣለዎም ንሓትሕዶም እዮም ግን ኤርትራ ክትወረም ኣይኮነ ንሕና ግን ክወረኩም እየ ኢሉ ለይትን መዓልትን ዝፍክር ሓይሊ ስለ ዘለና እዚ ንዕካ ዝረአ ይኮነን ኣብ ብዙሕ ግዜ ተፅዕፈ ኢኹም ንኤርትራ ሲ ድሮናት ባይ ደ ወይ እዘን ኣብዚ ዝረኣኹመን ሲ እዘን ኣብዚ ኣቢ በአን ዝፍክረልና ዝነበረ እዘን ድሮናት እዘን ሲ ብዙሓት ኤርትራውያን ፅሒፎም የብፅዎን ኣለው ገሊአን 70 ቅርሺ ዋገን ኣብ ኣማዞን 60 ቅርሺ 30 ቅርሺ ዋገን ስለዚ ንዓበአን ገይሩ እዩ ክህድድ ድፍትን ዘሎ እስናደ ቢግ ዲል ብዙሓት ሰባት ከም ዝብልዎ ዘለው ስቲል ንዕካ ዝረአ ይኮነን ኣንሕናስ ኤርትራ እንተደይገበረሲ ኣይሆብ እዚ ኩነታት ምስ ሰገረ መንግስቲ ኤርትራ ኣነ ነዚአን ከፍሬን ዓቕሚ የብለይ ነፍሲ ወከፍ ኤርትራ ደገ ዘሎ በቢ 70-80 ድሕሪ ኮይነን ሽዑ ወሲድካ ምስ ኣፅዋር ተተሓሓዘ እንተኮይንካ ነፍሲ ወከፍ ኤርትራውን ፋንድ ክገብር ክእል ኢና እዚ ንኤርትራ ሓያል ወታደራዊ ዓቕሚ ንምግባር ኤርትራውያን ኣብ ደገ ዘለውን ክገብርዎ ዝኽእሉ ኮይኑ ይስምዓኒ እዚ ግን ኦርጋናይዝድ ብዝኾነ መንገዲ ልዕሊ ኩሉ እዚ ብሎክቸይን ዝበሃል ክሪፕቶ ዝበሃል ቴክኖሎጂ ምክንያቱ ንኣፅዋር ንኤርትራ ክዕጥቕ ኢልካ ካብ ኤሮጳ ገንዘብ ክሰድድ ንባዕልካ ሽግሪ ኢኻ ትፈጥር ክሪፕቶ ቴክኖሎጂ እንተለካ ግን መን ናበይ ይሰድድ ከም ዘሎ ብጀካ እቲ ዝሰድድን ዝቕበልን ካልእ ዝፈልጦ ስለዘየለ ኣብታት ንዝኾነ ይኹን ንሃገርካ ብውሑስ መንገዲ ንክትሕግዝ እውን ዕድላት ክፈጥር ክእል ኮይኑ ሁነውስ ከምኡ ኮይኑ ኣሎ ተፈጢሩ ለየብለ ኣለኹን ግን እዚ ናይ ክሪፕቶ ቴክኖሎጂ እንድሕር ተጠቂምናሉ ንሱ ዝያዳ ምስ ሃገርካ ንክትዋሳ እውን ክሕግዘካ ይኽእል እዩ እዚ በቲ ሓደ ወገን ክኸውን ከሎ እቲ ካልኣይ ወገን ድማ ንሕና ጥራይ ኮና ንኣብ ፀገሙ ኣብዚ ሓደ ዓብዪ ኣዘራርባ ርስሎ ስምዖ ኣብዚ Without controversy, Ethiopia's upstream position on the Nile has sparked concerns among downstream neighbours, especially Egypt and Sudan. Just explain those core issues for us. Yeah, historically, Egypt held all the cards. It was basically that Egypt gets to decide, 100% usage of the Nile. And there are two Niles. A lot of people may not know that, the blue and the white. The blue coming from Ethiopia carries about 80% of the water. And here's the interesting thing, that Egypt does not put one drop of water into the Nile, but historically it had all the cards and how it was used. The power እዚ ትሪእዎ ዘለኹም ቲቦር ናጊ ኣንጻር ኤርትራ ጥራይ ኣይኮነን ዝሰርሕ ዘሎ ኣንጻር ግብፂ እውን እዩ ዝሰርሕ ዘሎ እንታይ ዝብል ዘሎ ግብፂ ዝኾነ ዓቕሚ የብላን ወይ እውን ዝኾነ ይኹን መሰል የብላን ንኢትዮጵያ ፀቕጢ ክትፈጥረላ ምክንያቱ እቲ ማይ ካብ ኢትዮጵያ እዩ ዝብገስ እምበር ካብ ግብፂ ይኮነን ዝብገስ ዘሎ ስለዚ ኢትዮጵያ እቲ ማይ ካብኣ ይብገስ ክሳብ ዝኾነ ዝለዓለ ፀቕጢ ዝለዓለ ተሰማዕነት ክህልዋ ዘለዎ እሳያ እናበለ እዩ ዝዛረብ ዘሎ ብካልእ መንገዲ ግን እዚኣ ስምዕዋ shifted based on their own political changes. The dam is now operational. The inauguration has happened, so the question on everyone's mind is, what can Egypt actually do? Let's walk through the scenarios, from diplomacy to more extreme measures. Let's start with the most peaceful path: intensified diplomacy and international pressure. Negotiations have been ongoing for years with little progress. What leverage does Egypt have left diplomatically? Diplomacy is still the primary and most preferred. ብሓፈሻ ግብፂ ኣብዚ እዋን እዚ እንታይ ምርጫ ኣለዋ ንዝበል ኢና ንርኢ ዘለና ግብፂ ንዓሰርተታት ዓመታት ነዚ ጉዳይ እዚ ነዚ ናይ ኒል ጉዳይ ወይ እውን ነዚ ዲጋ እዚ ንነዊሕ እዋን ተማዊታትሉ እያ
ሕጂ ድማ ተመሪቑ ትዲጋሶ እንታይ ኦፕሽንስ ኣለዋ ግብፂ ካብዚ ሕጂ እዚ እንታይ ክትገብር ትኽእል እንታይ ምርጫ ኣለዋ እንታይ ተኽእሎ ከለዋ ንዝብል ኢና ንስማዓስከ ንእሽተይ tool. Egypt will continue to lobby powerful international actors. This means the United States and European Union, who have significant diplomatic and economic leverage. The Gulf states like Saudi Arabia and the UAE, who have economic influence and relationships with both sides. China, a major investor in the region with a stake in stability, and the African Union to push for an African-led solution. Egypt's strategy is to internationalize the issue, framing it as ስለዚ ግብፂ ኣገይን ሕጂ እውን እንተኾነ ብዲፕሎማሲ ጥራይ ክትፍትን ትኽእል ካልእ ብቐሊሉ ክረአ ዝኽእል ወላ እውን እንተተራእየ ብኣፍካ ትዛረበሉ ይኮነን ስለዚ ብኩሉ መንገዲ ብሃገራት ዓረብ ጌራ ድያ ብኤሮጳ ሕብረት ድዩ ብኣሜሪካ ጌራ ድያ ብቻይና ጌራ ድያ ብኩሉ ማልቲላተራልስ ባይላተራል ርክባት ምስ ካልኦት ዘለዋ ነዚ ጉዳይ እዚ ንኢትዮጵያ ፀቕጢ ንምግባር ንኣቢ ፀቕጢ ንምፍጣር ክትፅዕር ምዃና ጥራይ እዩ ካብኡ ዝሓለፈ ግን እዚ ንሪኦ ዘለና ወታደራዊ ምንቅስቃሳት እውን ኣብ ግምት ክኣቱ ዝኽእል እዩ Legal action through international bodies. Could Egypt take Ethiopia to court? This is complex. The main challenge is the lack of a modern ratified treaty that is a realistic option. It cannot be ruled out. A sophisticated cyber attack could aim to disrupt the dam's operational systems, its grid connection, or its data collection. The goal wouldn't be to destroy it, but to hinder its functionality and signal its vulnerability. It's a high-risk option as it could lead to escalation and would be difficult to execute without attribution, potentially damaging Egypt's diplomatic standing. ብሓፈሻ ከምኡውን ናይ ሳይበር ኣታክ ክትፍትን ከም ትኽእል እዚ ከዓ በቲ ቴክኖሎጂ ናይቲ ዲጋታት ንኸይሰርሕ ነቲ ሳይበር ፋንክሽናሊቲ ንዑ ከተበላሹ ትኽእለሉ መንገዲ እምበር ዲጋ እንተተወድዩ ግብፂ ዘለዋ ተፅዕኖ ከቢድ ከም ዝኾነ እቲ ሕቶ ግብፂ ስቂላ ክትሪ ድማ ምርጫ የብላን ስለ ዝኾነ እዩ ስቂላ እንተሪያ ኢትዮጵያ ካልኣይ ዲጋ ክደግም ትኽእል እያ ድሕሪኡ ከ እንታይ ክኸውን ስለዚ እቲ ሕቶ ንግብፃውያን ኣዝዩ ከቢድን ሕልኽላኽን ከም ዝኾነን ስቕ ምባል ድማ ኣማራፂ ከም ዘይኮነ ኢና ንርኢ ዘለና ሓደ ንቐፅል እቲ ካልእ መንገዲ ዘሎ ናብ ኢትዮጵያ ዘቕንዕ ዘሎ ምስ ኤርትራውን ስለ ዝተሓሓዝ መጀመርያ ኣብ ኢትዮጵያ ዝዝረብ ዘሎ ኩነታት ንስማዕ በሰውም ድግስ ላይ ማውራት ከት ብሎ መሳቅ ወዘተ በሀገር መሪዎች ግንኙነት ወቅት ሊደረጉ የማይገባቸው ተግባራት ናቸው። ይህንን ማድረግ የወከሉትን አገር ማሳነስ ብቻ ሳይሆን በሌላኛው ወገንም ይህ የአንድ የሃይ ስኩል አሊያም የኢለመንተሪ ተማሪዎች ልፊ አይደለም። የአንድ የሰፈር ጓደኛሞች ጨዋታም አይደለም። የሰፈር ጉልቤ ድርጊትም አይደለም። በአንድ ማሳጅ ቤት ኮሪደር ላይ የተፈጸመም አይደለም። የአገር መሪ ተግባር ነው። ኢትዮጵያን የሚያህል አገር የሚመሩ ጠቅላይ ሚኒስትር የሌላ አገር መሪ ጀርባ ከፕሮቶኮል ውጪ ማሳጅ ሲያደርጉ ነው። የሰው ጀርባ የሚያኩት ጠቅላይ ሚኒስትር የፕሮቶኮል ሀሁ የሚያስተምር ከም ትሪእዎ ዘለኹም ኢትዮጵያውያን ናይ ብሓቂ በዚ ሰብ እዚ ከም ዝሓፈሩ ኢና ንሰምዕ ዘለና መራሒ ናይ ሃገር ፕሮቶኮል ናይ ኣካይዳ ኣለዎ ናይ ዲፕሎማሲ ናይ ኣከባብ ብኸመይ እንታይ ትዛረብ ብኸመይ ትኸይድ ወላ እውን ብኸመይ ትስሕቕ ብኸመይ ትቀራረብ ሰላምታ ናትካ ከመይ እዩ ኩሉ ነገር እዚ ፕሮቶኮል እዩ ዝበሃል ትምህርቲ ድማ የድልዮ እዩ ኣብይ ኣሕመድ ንኢትዮጵያውያን ኣብ ዝተፈላለየ ንኢትዮጵያውያን ጥራይ እውን ኣይኮነን ወላ እውን ንኣፍሪቃውያን ብዙሕ ግዜ ውርደት ደምፅእ መራሒ ከም ዝኾነ እዮም ዝዛረቡ ዘለው ምክንያቱ ኢትዮጵያ ሓንቲ ዓባይ ሃገር ናይ ኣፍሪቃ እያ ክትብላ እንድሕር ኮንካ ብከምዚ ዓይነት መንገዲ ዲግኒቲ ክብርናታ ሰብኣዊ ክብርናቱ ዘውረደ ሓንሳብ ካትም ክኣስር ዝፍትን ሓንሳብ ሕቆ ሰብ መሳጅ ክገብር ዝፍትን ሓንሳብ ዘይንቡር ምትሕቁቕ ኣፍ ክገብር ዝፍትን ሓንሳብ ኣብዘይ ቦቱ ሕቆ ሰብ መሳጅ ክገብር ዝፍትን ናይ ብሓቂ ከም ግለሰብ ክትሪኦ ከለካ እዚ ሰብ እዚ something is strange imagine ሓደ ናይ ኤርትራ መራሒ ከምዚ ክገብር ክትርኢ ከለካ እንታይ ብተሰማዕኩም እስኪ genuinely ብዘይ ፍርዲ ብዘይ ገለመለ ተዛረቡ ኣነ ወላዲ ከም ወላዲ ውላድካ ዘየደሉ ነገር ክገብር ከሎ እዚ ጌጋ እዩ ትብሎ ኢኻ ከምኡውን ንሓውኻ ወይ ንቐራቢኻ ዘየድሊ ነገር ክገብር ከሎ ፈሊጡ ድዩ ዝገብር ዘሎ ወይ ዝተጋጊዩ ዝገብር ዘሎ ክትዛራርቦ ንቡር እዩ ኣብይ ኣሕመድ ግን ብተደጋጋሚ ዝገብሮ ባህርያት ካብ ንቡር ወፃኢ ምዃኑን ብዙሓት ኢትዮጵያውያን ብፍላይ እቶም ናይ ፕሮቶኮል ኪላታት በዚ ሰብ እዚ ኣመና ከም ዝሓፍበትን በማስታወስ ፍጹም አሸማቃቂ ነበር ትላለች። This is strange. I mean ንሱ ሕፍረትን ስክፍታን ዝበሃል የብሉን ግን ፕሬዚደንት ኢሳያስ ረይዎ ክሳዕ ክንደይ ተሰኪፉ ከም ዘሎ
weird, very, very weird የተአብዝ ገብረ ነገራት ኩሉ የኢትዮጵያ ህገ መንግስት የአገሪቱ የመጀመሪያው ዲፕሎማት ጠቅላይ ሚኒስትሩ እንደሆኑ ይደነግጋል። ይህ ቀዳማይ ዲፕሎማት ደግሞ የአገርን ክብር ጠብቆና የሚያገኛቸውን መሪዎች ባህል አክብሮ መንቀሳቀስ የተገባው ነገር ነው። የኢትዮጵያው ጠቅላይ ሚኒስትር ግን ትላልቅ ቅራኔ ያላቸውን ደም ያፋሰሰ አጀንዳ የታጠቁ መሪዎችን ሳይቀር ሲያቅፉና ከፕሮቶኮል ውጭ ሲሆኑ አይሸማቀቁም። السبزي ستاخذ نوزحات سبات سترينج يوغن there's not much you can do ኢትዮጵያውያን ጉሰም ዋይል ወሚ ቤላ ገሮም يوم زحر مو ابزي ግን it's starting ግን احنا ብዙሕ ክንዛረበሉ ንኽእል ኩነታት ኣይኮነን ኣነ ግን ክሪኦ ከለኹ ብዙሕ ግዜ ዓቢ የሰክፈካ ይጣዕሚ እቲ ብፍላይ ኣብ ኤውሮጳ ስለንነብር ዘለና ዝናይዚ ካል ነገራት ስለንፈልጥ ናይ ግብረ ሰዶምን ናይ ገለን ስለንሰምዕ ንርእን እቲ ባህርያት ናቱ ክትሪኦ ከለኻ ናይ ብሓቂ ከም ወዲ ኣብዚ 2025 ከምዚ ዓይነት ባህርያት ኣብዚ ኤውሮጳ ካልእ ትርጉም እዩ ዘለዎ ኢሚድየትሊ ኣብ ኤውሮጳን ኣሜሪካን ተለኻ ነዚ ክትርኢ ከለኻ ካልእ ትርጓመ እዩ ዝወሃቦ ከምቲ ንሕና ኣብ ኤርትራ ብቅንዕናና ምስ ዓርክና ክሳድ ንክሳድ ተሓዋቒፍና ንኸዶ ዝነበርና ኣብዚ ኤውሮጳ ከምኡ ክትገብር ካልእ ትርጉም እዩ ዝገብር ደቂ ተባዕትዮ ምስ ደቂ ተባዕትዮ ዘለካ ርክብ ማራዩ ዘሰክፍ ኣብዚ ምስቲ ዘሎ ሕማቕ ባህርያት ንሪዮ ማለት እዩ ኣቢ እሱ እቲ ነገራት ስለ ዘይተነግሮ ድዩ ወይስ ከምኡ ፀገም ስለ ዘለዎ ድዩ I don't know man this guy ላይ እዚያ ናይ መሳጅ ግን አወዲአቶም ያትመስል እንኳን ይማራሉ ተብሎ አይገመትም። ስለማይማሩም በርከት ያሉ አሸማቃቂ ነገሮችን በውጭ ሀገር መሪዎች ላይ በተደጋጋሚ ሲፈጽሙ ይስተዋላል። ደጋግመው ለእንግዶች ብቻ ሳይሆን ለተመልካች ጭምር የሚሸክኩ ተግባራትን ሲፈጽሙ ለመማር አለመፈለጋቸውን ወይም መካሪ ማጣታቸውን የሚያሳይ ነው። ሴት መሪዎችን ሳይቀር እያቀፉና እጅ እያሻሹ የሚፈጸሙት ተግባር እንግዶችን ሳይቀር ኩምሽሽ ያደረገና እጃቸውን ከአብይ ለማዳን ደረታ ቸው ላይ ወይም ወደ ኋላ አጣምረው መጓዝንና መቆምን ሲመርጡም ታይተዋል። ካብ ምሕር ምትሕቋፍ ናቱ ስለ ደሰንብዶም ከም ካልኦት ደቂ ተባዕትዮ ኢዶም ኣብ ሕቆኦም ክገብሩ ወይ ካልእ ነገር ንክገብሩ ከም ዝግደዱ እዩ ዝነግር ዘሎ ኣሜነት ቀሊል ነገር ኣይኮነን ሓቂ ሓይሽ ብፍላይ ምስቲ ዘሎ ኩነታት ናይ ካልእ ህዝቢ ክትርኢ ከለኻ ዓብ ስግፍታ ዝፈጥረሎም ምዃኑ ግን እንተወሓደ ንሱ ኣሜን ነቲ ሓደ ከመይ ሒዝዎ ይኸይድ ኣሎ ጅዚ it's just totally weird ማለት ሰብ እዚ ክንፈርድ ኣይንደለን ኢና ግን ገለ ሰብሲ ክነግሮ ይግባእ እዚ ፅቡቕ ባህሪ ይኮነን ፅቡቕ ግብሪ ይኮነን ፅቡቕ ተግባር ኣይኮነን ገለ ክብልዎ ይግባእ ግን መን ይንገሮ ዳርጋ እቲ ዝዓበየ ፀገም እዩ እሱ እጂ ደለ ምኾነ ናብቲ ካልእ ጉዳያት ክንሰግር ለምናችሁ አባይ ተጠናቀቀ አብይ አህመድን ስፍስፍ ብሎ ሲአለክስ ተመለከታችሁ ለካ ሰው ያልተረዳ ነው ዛሬም ለካ ሀገሩን ይወዳታል እኔ በጣም አጥፍቻለሁ ማለት ነው ደስ ብሎኛል አባይ ግድባችን በመጠናቀቁ ታሪክ ሰርተናል የታሪክ አካል በመሆናችሁ ሁላችንም ልንኮራ ይገባናል ከይቅርታ ጋር ግን የምጠይቃችሁ አብይ አህመድ በአማራ እናት ላይ በትግራይ እናት ላይ በኦሮሚያም እናት ላይ ድሮኑን ሲያዘምት በግፍ እናቶችን ሲገድል ዛሬም ድረስ በየቤቱ እየገባ የአማራን ወጣት እናቶችን አዛውንትን ሲገድል ምን ነው ልቡ አራራለትም ይሄ ባንዳ ጨፍጫፊ ገዳይ ጄኖሳይደር አብይ አህመድ ለትውልዳችን ሌላ ጥያቄ አለኝ አባይን ማገደበ ነው አለ ቆይቷል በሙስና ያንከራተቱ እስካሁን ብሓፈሻ እንታይ ዝብሉ ዘለው እቲ ሓቂ ኣብይ ኣሕመድ ብዛዕባ እቲ ዝነብዖ ኩነታት እዩ ንብዓት ሓርገፅ ከም ዝኾነን ብሓፈሻ ኣብ ህዝቢ ኢትዮጵያ ዝገብሮ ዘሎ ግፍዕን ስቃይን ኣግምት ኢኻ እዚ ሕጂ ዝገብሮ ኣብ እቲ ዲጋ ተወዲሉ ዝነብዖሲ ምስሉይነት ከም ዝኾነ እዮም ብብዝሕ ዝዛረቡ ዘለው ካብኡ ዝገደደ ግን ኣሎ እዚያ ዘረባ እስከ ስምዑላይ አብይ አህመድ በግድቡ ምርቃት ላይ እንዲገኙ ጋብዘዋቸው የነበሩ በርካታ መሪዎች ቀርተዋል። ካይሮ ድረስ ተጉዘው ግብጽን ከሞገቱት የኡጋንዳው ሙሴቬኒ እስከ ተባበሩት አረብ ኤሚሬቶች ቢን ዛይድ ድረስ የተጠሩበትና ያልተገኙበት መድረክም አነጋጋሪ ነው። ተዘጋጅተው የነበሩት 55 አልጋዎችና የጠቅላይ ሚኒስትሩ የጉባኤው ድርጊትም የዕለቱ ክስተት ሆኗል። በህዳሴው ግድብ ግንባታ የገንዘብም የላብም እንደተባለውም የደም መስዋዕትነት በመክፈል ኢትዮጵያን አሸናፊዎች ሆኗል። أبي أحمد أبزيا نهداسي قدب مزازم ممرقتا بزحت مرحتي عدي من يريز بهالزلو بزحت عبيت مرحتي هذا كابتوم كأن فاينانس قبرو لزلو نا إمارات مراحين تاخين دايمتة سي مسؤول سلازي ناي IMF وورلد بانك نحلف تتعدي منيرو ناي فرنسا تعدي منيرو ناي UK وين تعدي مون كم زنبري نقر
ካብ ኣፍሪቃ ድማ ቀንዲ ትንነዊሕ ክዕድሞ ኢሉ ዝፅዕረሉ ዝነበረ ብፍሉይ ልኡኽ ድማ ገይሩ ዝዓደሞ ናይ ኡጋንዳ ዩዌሪ ሙሴቪኒ ነይሩ ንሱ እውን ኣይመፀን ስለዚ እቲ ካልእ እውን ጀዋር እንታይ ኢሉ ፅሒፉ ነይሩ ኣብዚ ትሕሪናዮ we've been talking about a series of experiments that we will allow us to experiment ብዛዕባ እቲ ተዓዲሞም ዝመፁ ሰባት ዝበልዎም ብዙሓት ሰባት ተዓዲሞም ክመፁ ክሳብ በዓል ፕሬዚደንት ናይ ቻይና ከምኡውን ቭላድሚር ፑቲን ተዓዲሙ ከም ዝነበረን ካብ ኣሜሪካ እውን ዓበይቲ መራሕቲ ተዓዲሞም ከም ዝነበሩ እዩ ዝንገር ነይሩ ኩላቶም ድማ ንክመፁ ድሌት ከም ዘይብሎምን ወይ እውን ድሌት ከም ዘይረኣዩን ዳርጋ ኣብ መወዳእታ እቶም ዝተሳተፍዎ ብጀካ ናይ ኬንያ ካልኦት ናይ ሶማልያ ይኹን ናይ ጅቡቲ ተለሚኖም እዮም ኣብታ ዋዕላ ናይ ዩኤን ምስ መፁ ተለሚኖም እዮም ናብኡ ከይዶም ዝበሃል ዘሎ ስለዚ for example እንታይ ብላ ኣሎ The embarrassment was so great that Abiy's team resorted to desperate measures with the UN climate change conference coinciding in Addis in his administration begged visiting delegations to make a token appearance after a consultation with Cairo. The leaders of Djibouti and Somalia attended, joined by a French South Sudanese president and the barely noticeable Prime Minister of Barbados. This was the best Abiy could salvage from his supposed global gala. ስለዚ Abiy event ሓሲቡ ብዙሓት መራሕቲ ክዕድም ዝዘሓቀኖ ከም ዘይሰለጦን ናይ ዩኤን ይኹኑ ናይ ብዙሓት ካልኦት ትካላት ተዓዲሞም ነይሮም ኣብቲ ዝገብሮ ዘሎ ኣካይዳ ስለ ዝርዩ ዘለው ኣብኡ ክሳተፉ ኣይመረፁን ስለዚ ናቢን ሓደ ካብቶም ቀንዲ ዝፈትዎ ናይ ፍራንስ ኢማኑኤል ማክሮን ናይ ዩኤን ቤንዛይደን እዚኣቶም ስለምንታይ ክመፁ ዘይከኣሉ ኢልካ እውን ሓቲትካ ከቢድ እዩ ናይ ኢማራት መራሕስ ክመፁ ይኽእል ነይሩ ትብል ምስቲ ዘለዎም ዝምድና ወይ እውን ቅርበት ክትሪኦ ከለካ ግን ኣይኖ እቲ ኩነታት ከቢድ ስለ ዘሎ ንኣቢ ምስኡ ምርኣይ ማለት ኣብዚ እዋን እዚ ነቲ ኣቢ ዝገብሮ ዘሎ ኩነታት ምድጋፍ ስለ ዝኾነ ፈፂምካ ከቢድ ምርጫ ይክኸውን ዝኽእል ስለዚ ኣብይ ኣሕመድ ወላ እኳ ነታ ዘላ ብመሳጅ ምግባርን ብገለን ሓፍኮፍ እናበለ ከርኢ እንተፈተነ ኣብ ባይታ ግን በይኑ ተሪፉ ከም ዘሎን ተነፂሉ ከም ዘሎን ዘርኢ ኩነታት ካብኡ ክሰግር ከም ዘይከኣለ እዮም ዝነግሩ ዘለው ጀዋር ግን በዚያ ጥራይ ኣይኮነን ዝሃርሞ ዘሎ ሰባት ምዕዳም ኣብዮም ጥራይ ኣይኮነን እቲ ዘሎ ኩነታት ቤላ ገይሩ ዝተረድኦ ነገር እንተሎ ኣብዚ ሓንቲ ቪድዮ ላትኒ ስምዕዎን እቲ ፀገም ኣቢ ክገብሮ ዝፍትን ዘሎ እቲ ኩንነትን ክገልፅ ከሎ እስቲ ማራጅን አንተ ልጅ ሆነህ እናቴ ፊትን ቀብታ ወይ ደግሞ ቅባት ቀብታ አሰማምራ ምናምን ሁሌ ወደ ባዶ ነው ትምህርት ይገባል ሰው መጀመሪያ ቤዚክ የሆነው ከተሟላለ በኋላ ነው ስለ ቁንጅና ስለ ውበት እኮ ሰከንደሪ ኢሴንሻል አይደለም እና አሁንም ደግሞ ሊከራከሩ ይፈልጋሉ እንደዛ ከሆነ ታዲያ ለምንድነው አሁን የማዳበሪያ ፋብሪካ ልንሰራ ነው በቃ የኢትዮጵያ ግብርና ችግር ሊፈታ ነው ብለው ከፍ አድርጎ እኛም እኮ ያያልን የነበረው ምንድነው ከመብራት ብሪጅ መብራት ይልቅ ከሪዞርቶች ይልቅ ትውልድ የሚለውጠው ምንድነው ነው እንታይ ዝብል ዘሎ ጀዋር ምናልባት ንኣቢ ስለ ዝፀሎ ከም ዝብል ዘሎ ዝብል ሰብ ኣሎ ግን ኣብ ኩንነት ኮይንካ ክትዛረብ ከለካ እቲ ጀዋር ዝብሎ ዘሎ ነጥብታት ኣገዳሲ እዩ ኣቢ ናይ ኣቢ ስራሕ ከመይ ጌርካ ወሰዶ ኢሉ ኣደስተንሲ ኣነ ወዳ ኣክንዲ ተቁርሶን ገለ ትገብሮን ዘይቲ ቀባቢኣ ፀጉሩ መሻሽታ ኣብ ጥራይ ከብዱ ንቤት ትምህርቲ ክሰዶ ከላ እንታይ ክስምዖ እዩ ኩሉ እቲ ምፅብባቕ ከብድኻ ምስ መልአ ሕክምናኻ ምስ ተገበረ መሰረታውያን ነገራት ምስ ረኸብካዩ ገዛ ምስ ረኸብካ ዝብላዕን ዝስተን ምስ ረኸብካ ድሕሪ እቲ ፅባቐ ዝመፅእ ኣቢ ኣብዘን ዝሓለፋ ለሰይ ድሕሪ ኩናት ናይ ትግራይ ቀንዲ ኩሉ እቲ ዝገበሮ እንተሪና ኣብ ፅባቐ ጥራይ ኢንቨስት ዝገብር ዘሎ ሪዞርት ሰሪሑሎ ሙዚየማት ሰሪሑሎ ፅርግያታት ሰሪሑሎ ኮሪዶር ኢሉ ኣብ ኣዲስ ኣበባ ሰሪሑሎ ኩሉ እዚ ትሪኦ ዘለካ መናባብሮ ናትካ ፅቡቅ ምስ ኮነ ኢኻ እንጆይ ትገብሮ ተዲኻኒ ምክንያቱ ኩሉ እቲ ዝግበር ዘሎ ዋጋ እውን ኣለዎ ንኣብነት ፅርግያታት ከተግፍዕ ተኮይንካ ብዙሓት ሰባት ድኻታት ዝነብሩሉ ዝነበሩ ቦታ ከተፍርስ ኢኻ መናባብሮ ናይቲ ከተማ ድማ ኣውቶማቲካሊ ከተኽብሮ ኢኻ ስለዚ እቲ ድኻ እንታይ ክኸውን እዩ ካብቲ ዓዲ ክስጎግ እዩ ባይ ዘ ወይ እዚ ኮንፈረንስ ናይ ዩኤን ለንቀዳ ኣብ ዝካየደሉ ዝነበረ ኣዲስ ኣበባ ነቶም ድኻታት ምሎም ኣኪቦም ወሲዶሞም ምክንያቱ ነቲ ጎደናታት ከየበላሹ ዝልምኑን ድኻታትን ብምሎም ኣኪቦም ኣብ ማዓስከራት ሒዞሞም ነይሮም ስለምንታይ ነቲ ከተማ ፅባቐ ናቱ ከየበላሽዎ እቶም ድኻታትን ለመንትን ማለት እዩ እዚ ድማ እንታይ እዩ እቲ ትገብሮ ዘለካ ስራሕ ብመሰረቱ ንኣብነት ጀዋር ብዙሕ ግዜ ዝማጎተላ ኩሉ እቲ ሪዞርትታት ገይርዎ ዘሎ ዋላ እቲ ቤተ መንግስቲ ሰሪሕዎ ዘሎ መጀመርያ ንዑ ገዲፉ እንዳ ድኹዒ እንዳ ሽኮር እንዳገለ ነቲ ቁጠባ ናይቲ ሃገር ከረጋግኡ ዝኽእሉ እንተዝገብር ነይሩ መጀመርያ
ሓረስቶት ናይ ኢትዮጵያ እቲ ሕጂ ንኣብነት ናይ ፈርቲላይዘር ወይ ከዓ ናይ ድኹዒ ካምፓኒ ከገብር ኢሉ መናውራ ዝገብሮ ዝነበረ ቅድሚ 6 ዓመት ቤተ መንግስቲ ናቱ ገዲፉ ንዑ ክገብር ይኽእል ነይሩ እናበለ ይዛረብ እሱ ንመብዛሕትኡ ሓረስታይ ናይቲ ዓዲ ክጠቅም ስለ ዝኽእል መነባብሮ ኣብ ምርጋዕ ዓብ ተራም ተፃወተ ነይሩ የግዳስ ኣብይ ፕራዮሪቲ ስለ ዘይርዶ ቀዳምነታት ስለ ዘይርዶ ናብቲ ዘብለጭልጭ ብምምኻድ እዩ ኸይዱ ሕጂ ብናይ ኣብ ካልኩሌሽን ክትሪኦ ከለካ ኣብ እንታይ ዝደሊ ገንዘብ ቤን ገይሩ ከምፅእ ይኽእል ገንዘብ ቤን ገይሩ የምፅእ ድማ ነቲ ናለመነ ደምፅኦ ዘሎ ቶም IMF ኩሉ ግዜ ዕዳኻ ብኸመይ ክትከፍል ትኽእል ኢንትረስት ሬት ናትካ ብኸመይ ትኸፍል ክብሎ ከለዉ ናይ ቱሪዝም ቦታታት ገይረ ንሓጥራይ ትርደሱ ቱሪዝም ድሕሪ ጌርካ ቱሪስትስ ክመፁኻዮም ገንዘብ ክቡኻዮም ሽዑ ካልእ ትገብር እቲ ሕቶ ግን እዚ ኩሉ ፕሮጀክት ትገብሮ ዘለኻ ን2% ናይቲ ሃገር ን1 ቢልዮን ህዝቢ ከማን ሰርቪ ክገብር ኣይክእልን ን2 ሚልዮን 3 ሚልዮን ሰርቪ ክገብረልካ ኽእል 130 ሚልዮን ኣለኒ ትብል ከለኻ እቲ ካልእ ህዝቢ ብኸመይ ክነብር ካብኡ እንታይ ኣታዊ ይረክብ መነባብሩ ብኸመይ ተዓራረ ስለዚ እቲ ዝገብሮ ዘሎ ኣካይዳ ኣነ ቅድሚ ሕጂ ተዛሪበ ሕጂ ኩሉ ግዜ ክደግመ እዚ እሱ ዝገብሮ ዘሎ ንኤርትራ ይትሰርሓላ ንኤርትራ ውሑድ ህዝቢ ስለ ዘለዋ ውሑድ ህዝቢ ስለ ዘለና ኣስመራ ሓደ ኣብ ሓንቲ ኣስመራ ጥራይ ፅቡቅ ጌርካ እንተሰሪሕካ ድሕሪያ ድማ ባፅዕ እንተሰሪሕካ ነዘን ክልተ ጥራይ ተሰሪሕካ ቱሪዝም ብብዝሒ ክመፀካ ከሎ እቲ ካልእ ህዝቢ ተኣታዊ ናትካ ካብቲ ቱሪዝም ትረኽቦ ነቲ ሃገር ንኽጥውር ይቐለልካ እዩ ምክንያቱ ኣስመራን ባፅዕን ፅቡቅ ጌርካ ተሰሪሕካ በታዊ ድመፀካ ነቲ ተሪፉ ዘሎ 3 ሚልዮን ህዝብኻ ንኽትኣልዮ ቀሊል እዩ ተርዲኹም ኣሎ ቱሪስት እንተመፂና ብብዝሒ ቱሪስት ክመፀካ ስለ ዝኽእል እቲ ቱሪስት ዘምፅኣልካ ኣታዊታት ተጠቒሙ እቲ መንግስቲ ነቲ ካልእ ተሪፉ ዘሎ ንክገብሮ ዝበለፀ ዕድል ኣለዎ ኣከም በዓል ኢትዮጵያ እንድሕር ኮይኑ ግን ብቱሪዝም ዝመፅእ ገንዘብ ነዚ ሚልዮናት ህዝቢ ንኽጥውር ክኽእለካ ይክእልን እዩ ዳኻ ትገብር ዘለካ ማኒፋክቸሪንግ ዶ ካልኦት ኢንዳስትሪታት ከተማዕብል ክትክእል ኣለካ ብዝሒ ሰብ ስለ ዘለካ ብዝሒ ሰብ ስራሕ ክፈጥር ዝኽእል ኢንዱስትሪ ኢኻ ትመርፅ እዚኣ ፅቡቅ ገይረ ተደጋጋሚ ዝገልፃ ዘረባ ያነ በዓል ስዊዘርላንድ ኣብ ቱሪዝም ኣብ ሰርቪስ ኢንዱስትሪ ዝያደ ዘተክሩ ውሕዳት ህዝቢ ስለ ዘለዎም እዮም በቲ ኣታዊ ትረኽቦ ሃገርካ ክትጥውር ትኽእል ኢኻ ብዝሒ ህዝቢ እንተለካ ግን እቲ ሰርቪስ ኢንዱስትሪ ከም ተወሳኺ ኢኻ ክትጥቀመሉ ትኽእል እምበር መሰረት ናይ ቁጠባኻ ክትገብሮ ኣይትኽእልን ኢኻ ምክንያቱ ህዝብኻ ምንታይ ክሰርሕ ፋብሪካታት ክህልወካ ኣለዎ ኢንዳስትሪ ማኒፋክቸሪንግ ሕርሻ ምዕቡል ገለ ክትህልወካ ኣለዎ እሱ ኣብ ኤርትራ የድልን ንብል ኣለና ግን ኤርትራ ውሑድ ህዝቢ ስለ ዘለዋ ከምዚ በዓል ኢማራት ተገብሩ ኣለዉ ኣብ ኢንዱስትሪ ጥራይ በዚ ቱሪዝም ጥራይ ማዕታታዊ ገይሮም ነቲ ተሪፍዎም ዘሎ ድማ የማዕብሉ ኣለዉ ስለዚ እቲ ዝኽተሎ ዘሎ ፖሊሲ ዝያዳ ንበዓል ኤርትራ ከርብሕ ዝኽእልን ክዕውት ዝኽእልን እቲ ኤክስፐሪመንት ናቱ ግን ኣብ ሕማቕ ደረጃ ይወድቕ ከም ዘሎ እዮም ዝነግሩ ዘሎ ኤኒዌይ their country their choice ከም ድሌቶም ክዛረቡ ክእሉ ትርኢቶናቶም ጥራይና ኮሜንት ንገብር ዘለና እነ ቡርቲ እየፎከሩ ያሉት ተጠንቶ ዓለም አቀፍ ህግ ታይቶ ዲፕሎማሲ መስመር እንዴት ይከናወናል እንደዚህ ስናረግ ምን ይመጣል የሚልም ጥናትም የለውም በመሰረቱ ምንም የለም ኤመሬት አዘዘች አብይ አህመድ ጀነራሎች የሚባሉትን ሰበሰባቸው እነ ቡልቲን እነ ገመቺስን ትእዛዝ ሰጣቸው እንሄዳለን እንዋጋለን አላቸው አብይ ስላዘዛቸው ለጊዜው ምንም አልታያቸው እኛ እየመከርናቸው ነው አሁንም ለነሱ ምን ነግራቸው ታው ተማርካችሁ ሶስተኛ ጊዜ ተማርካችሁ የሚያስለቅቃችሁም የለም አሁን ያኔ ቲፒኤልኤፍ ነበር ብዝኾነ እንታይ ዝብል ዘሎ እቲ ፕሮጀክት ናይ ባሕሪ ዝበሃል ዘሎ ናይ ኢማራት ፕሮጀክት እዩ ኢማራት ያና ኣብ ትደፍኦ ዘላ እቶም ጀነራላቱ ድማ በሉ ተባሂሎም ዝብሉ እምበር ሓሲቦም ገሚቶም ካልኩሌት ገይሮም ዝኸዱ ከም ዘይኮኑ እዩ ዝነግር ዘሎ ንሕና ድማ ንነግረኩም ዘለና ውግእ ትብሉ ዘለኹም ሻዕብያ ክትማረኹ ኢኹም ከም ትማሊ ዘጥሕነኩም ድማ የለን ህወሓት ዝበሃል ገለ የለን ኣብዚ እዋን እዚ እንተተማሪኽኩም ዘጥሕነኩም ነገር የለን እናበለ እዩ ዝነግሮም ዘሎ ዌል ውብልቲ እንታይ እዩ ክማርኹ ድማ ይማርኹን እቲ ኩነታት ኣይሆብ ኣብታት ኣይብፅሖም ንኸውን ኣብዞም ሕማም ሻዕብያ ድማ ንስገር መሰል መረጃ በአንድ በኩል ቲፒኤልኤፎች በወልቃይት ጠገዴ ሁመራ ወረራ ለማድረግ ተዘጋጅተዋል ይሄ ወረራ የከበባ አቅጣጫ 4 የከበባ አቅጣጫዎችን አዘጋጅተዋል አንደኛው የከበባ አቅጣጫ በሽራሮ አቅጣጫ ነው ያለው አቅጣጫው ላይ የተመደበ አርሚ 13 የሚባል በማይተመን ብሪጅ ላይ የሚመጣ ሽራሮና ወልቃይትን የሚያገናኝ እስካሁን ባለመጃ 6 ዙ 23 እዚ ኸኺሉ በቃ ሻዕብያ ህወሓት ጥራይ ክብል በቃ መፂኦምና ጠፋእና ወራር ጀመሩ ውግእ ጀመሩ እዚያ ጥራይ ዘረባናቱ ሕጂ ድማ ክንደይ ግዜ መፂኦም ክብሎም ነዞም ህወሓት እኮ ሽግር ረኺቦም
ህወሓት ወራር ክገብሩዮም በዚ ናይ በዓል ሕመራ ጠገደ ዝብል ዘሎ ኩሉ ግዜ ክገብሩዮም ኩናት ተበጊሶም እዮም ክፍለ ሰራዊት ክንዲ ዝዶ ከምዝዶ ቅድሚ ክንደይ ዋርሕኩም ኢሉ ነይሩ ሳብ ሕጂ ዝረአና የብልናን ኩሉ ግዜ ፖሊስ ፍላግ ነዛ ስሞክ ስክሪን ናይ ሓሶት ኩናት ከም ዝገብር ዘሎ ጌርካ ተሓዲድ ምግባር ሜቢ ዓቢ ከምኡ ክገብር ሓሲቡ እንተሎ እንደ ኩሉ ግዜ ምስ ከሰሱን ምስ ወይ እዮም እትሕቶ ድማ ሽፋን እውን ስለ ዘድልዮም በዚ መንገዲ ይቕፅል ኣሎ እቲ ኩነታት ንዓታቶም ዝምልከት ኮይኑ ንኤርትራን ህወሓትን ቀፃሊ ብዘይቋርፅ መንገዲ ኣብ ምኽሳስ ዘመቻ ናይቲ ፕሮፓጋንዳ ናይ ዓቢ ኣብይ ፀቂጡ ዝሰርሕ ዘሎ ግን ወል ትናቶም ሜንታሊቲን አካሄዳን ከም እንድሕር ኮይኑ ቀይሮ ነገር እውን የለን ምርቃት ጎን ለጎን በየቀኑ ስለሚጠፋው የዜጎቻችን ህይወት ስለሚፈሰው ደምና ስለምታነባው ኢትዮጵያዊ እናት በጥቅሉ ስለ ሀገራችን ሰላምና ደህንነት ቆም ብለን ልናስብበት በጋራ መገኙ የአማራ ተወላጆች ፖለቲካ ብዙሕ ግዜ ኢትዮጵያውያን በቲ ዝካየድ ዘሎ ብፍላይ ተወለድቲ ኣምሓራ ናይ ምስሊነት ኣብ ዓመታት ሸው ከም ዝገብር ዘሎ ኣብዮም ዛረብ ዘሎ ናብ ፅምዶ ሕልፍ ኢልና ናብቲ ናይ ኤርትራ ክሰግር ይቐልጢፈ ሳብ ፅምዶ 11 ቱ ሰብ ዝሪኦ ጥራሕ እዩ ሰብ ሪእዎ ዘሎ ሓንቲ ኢቨንት ንኽትሕልፍ ለኣብነት ፅምዶ 5 ንኽትገብርስ ኣብ በለሳ ኣብ ጾሮና ፅምዶ ክግበርስ እንታይ ዓይነት ብውሽጢ መስዋዕትነት ተኸፊሉ እንታይ ዓይነት ኤርትራ እንድሕ ምሳሌ ለገበርካያ የትኛውም ዓለም ሃገር ምሳሌ ክትኾነካ ይትኽእል እቶም ኣብ ስልጣን ዘሎ ናይ ኤርትራ ገዛኢ ሓይሊ ትግርኛ ተናጋሪ እዩ ምሳና ክሻብ ሳሕሊ ክሻብ ኣዲስ ኣበባ ብሓደ ልተጋደልና ኢና ሓደ ብሄርና ሓደ ቋንቋና ሓደ መንነትና ፖለቲካዊ ባህልና ተመሳሳሊ እዚ ምሳሌ ለይኾነሉ ምክንያት ካሊእ ካብ ተምፅእ ስለዚ ምሳሌ እዚ ኣይትምረፁ ትልቀረበና ካብ ህዝቢ ኤርትራ ልቀርብ የብልናይ ህዝቢ ኤርትራ ፌል ገይሩ ብመራሒኡ ድዩ ብባዕሉ ድዩ ኣብ ሪፈረንደም ትገብር ተጋግዩ መንግስታዊ መስራት ድዩ ተጋግዩ ንምንታይ ጀኖሳይድ ተፈፂሙና ኒኦ ቱናይና ትግራዋይ መንግስቲ ዝበሃል ህወሓት እንታይ ይመፅኦም ዘሎ ስለለ ይፈልጥ እዩ ቀፅል ድሕሪ 10 ዓመት ድሕሪ 5 ዓመት ኣብ ኤርትራ ምስረት መንግስትን ኣብ ትግራይ ምስረት መንግስትን ተመሳሳሊ እዩ ብብዙሕ መንገዲ ስለዚ እዚ ሎ ደቡብ ሱዳን እውን ተልዒል ነይሩ ክልተ ብሄር እዮም እኒአዋ ስለዚ ብዙእ ላይ ተስማዕምዕት ኣብ ትግራይ 3 ብሄር እዮም እኒአው ከምኡ ተኮይኑማ ኣብ ትግራይ ካብ ናስ ደቡብ ሱዳን ዝበዝሐ 3 ብሄር ኣሎ ኢሮብ ኣሎ ኩናማ ኣሎ ኣነ ዝገርመኒ እዞም ሰባት እዚኣቶም እምበር ዶ ትርእሶም ትኽክል ይሰርሕ እዩ ኣናላይዝ ክትገብር ትኽእል እንድሕር ኮንካ ብፍላይ ብጉዳይ ናይ ኤርትራ እንታይ ትፀገም እንድሕር ኢልካ እንታይ ዓይነት ተራ ኢትዮጵያ ትፃወት ነይራ እምበር ዶ ትነብሶም ናይ ምፍታሽ ክእለት ኣለዎም እዩ ሰልፍ ኣዌርነስ ኣለዎም ዶ ኤርትራ እቲ ዝዓበየ ፀገም ናታ ሃገር ኣብ ምዃና ከም ዘይኮነ ካብ 91 ክሳብ 97 ዝነበረ ታሪክ ክትርኢ ትኽእል ኢኻ ድሕሪ 97 እንታይ ስለ ተቐየረ እዩ ፖለቲካ ናይ ኤርትራ ይተቐየረ بمسرته قد 97 بريزنت ናይ ኤርትራ እሱ ነይሩ ፕሬዚደንት ኢሳያስ ነይሩ ድሕሪኡም ፕሬዚደንት ናይ ኤርትራ ዘሎ what changed እንታይ ተቐይሩ ድሕሪልካ ኔቸር ናይቲ ጉርብትና ይተቐይሩ ኢትዮጵያ ዝበሃል ይተቐይሩ ኢትዮጵያ ዝበሃል ካብ ሓደ ፍሬንድ ለሃገር ናብ ሓደ ተጻባኢ ጥራይ ኩሉስ ብሙሉ እቲ ዞባ አንጻርና ሞቢላይዝ ክገብሮ ስለ ዝኽኣለ ማሕበረሰብ ዓለም ድማ ብዙርዩ ሒዙ ንዓና ከጥፋና ስለ ዝመረፀ እዩ እቲ ርእሶም ነዛ ንእሽተይ ነገር ቀላል መንገዲ ድዩ ክሓስብ ዘይክእል ኮይኑ ድሕርካስ ንስኻትኩም ናትኩም ዕጫ ሓድሽ ነገር ክትፈጥሩ ይትኽእሉ እንዲኹም ኮንኩም ሕረ ኤርትራ ናታ ምርጫ ወሲዳ ናታ መንገዲ ኸይዳ ብዚ መስላ ድማ ትኸይዳ ኣላ ምስ ኩሉ ሽግራታ ድማ ትቃተል እውን የላ ህዝቢ ኤርትራ ተኸባቢሩ እዩ ዝኸይድ ዘሎ ሃገራዊ ስምዒት ድማ ኣለና ምስ ኩሉ ፀገማትና ከለና እውን ሃገርና ንፍቲ ኢና ንስኻትኩም ምስቲ ዘለና ዕድላት ትብልዎ ናትኩም ነገር ንኤርትራ ወይ ንኻልእ ገዲፍኩም ክትገብሩ ኣይትኽእሉ ማለት እዩ ኣብዚኣቶም ዘሎ ህውተታ ኣነ መግለፂ የስእነሉ ምክንያቱ መጀመርያ እንታይ ዝብል ስላሎ መርዓትከ ሓዛ ገለ መርዓውከ ሓዛ መርዓ ቆፀራ ዲ ወላ ከም ገለ ኣሎ መን ሃገር ክትከውን ኢኻ ምስ በለካ ክንዚ ዲቤት ትገብር ዘለኻ ሃገር ክትከውን እኮ ብዲቤት ጥራይ ዝግበር ኣይኮነን ከቢድ ዋጋ ክትከፍልካ ድልውነት ክህልወካ ክኽእል ኣሎ ካልእ ኩሉ ትትብልዎ ዘለኹም መጀመርያ ለውጡ ክትገብሩ ተደልዮም ኣብ ነፍስኹም ኢኻ ክትሓስብ ዘለካ
እንታይ ክንገብር ንኽእል እምበር ናይ ኤርትራ 10 ግዜ ናልዓልካ ምልክት ናይ ዲቤት ናትካ ክኾን ኣይክእልኒ ኤርትራ ናይ ኤርትራውያን ጉዳይ ኤርትራውያን በዓልና ኣለናዮ ኤርትራውያን በዓሎም ምስቲ ኩሉ ሽግሮም ምስቲ ኩሉ ብድሆታቶም ክንሰግሮ ኢና ካብኡ ዝኸብድ ብድሆታቱን ሰጊርና ኢና ሕጂ እውን ይስገር ኣሎ እዞም ሰባት እዚኣቶም ግን ናቶም ጉዳይ ገይሮም ኤግዛክትሊ እንታይ እዩ ትፀገምና ኢሎም ኣብ ጉዳይካ ጥራይ እንተትዘራረብ ዝበለፀ መፍትሒ መምፅኣሎም ነይሩ ዝኾነ ግን እቲ ዲቤት ሓደ ነገር ናይ ነፍሱ ገዲፍ ናብ ካልእ ጥራይ ተመርኪሱ ክዛረብ ከሎ ነዚ ኢና ንርኢ ዘለና ሓቆም እዮም ኣብ ገለገለ ኩሉ እቲ ኣመፃፅኣ ናይ ትግራይ ሲ ንኤርትራ እናቐዳሕካ ዝግበር ዝነበረ እዩ ክብሉ ዋላ እውን እቲ ባንዴራ ዋላ እውን እቲ ኩሉ ኣካይዳ ዋላ እውን እቲ ህወሓት ዝብል ሽም ኩሉ እቲ ዝመርፅዎ ዝነበሩ ካብ ኤርትራ እናቐዳሕካ ዝግበር ዝነበረ እዩ ስለዚ ንኤርትራ ጥራይ ኤርትራ ተታዕዊታ ኢና ሃገር ክንከውን ንኽእል ወይ እውን ኤርትራ ትኸዶ ኤርትራ ክትዕወትን ከይትዕወትን እንታይ ብድሆታት የጋጥም ኣሎ ክትግምት ኣለካ and they know this ተጋሩ ካልኦት ኮይ ነግሮም ኣሎ ኤርትራ ዘጋጥማ ዘላ ብድሆ ቀሊል ብድሆ ኣይኮነ ኣሜሪካ ይኹን ኤውሮጳ ብሙሉ አንጻራ ደው ኢሉ ኣሎ I think ብርሃን ልፍዓት ኣብገለ ገሊፅሎም ነይሩ ግን whatever እቲ ዘሎ ዲቤት ንኽንሰምዕ ኢለ ጥራይ ናይ ብሓቂ ኣብ ኤርትራ ዘተኮረ ዝበሃር ዘረባ ቅጭ ዘምፃለይ ንዓይ ሕጂ ናብቲ ናይ ወደ ዓመት ክንሰግር because this is too much a little bit too much ንዓይ ብዙሕ እንተሰማዕናዮ ድማ ከቆጣዓና እምበር ተምፃልና ነገር የብሉ ተኸታተልቲ ኤርትራ ሚድያ ኔትወርክ ከምዚ ትሪኡና ዘለኹም ኣብ ከባቢ ዕዳጋ ኢና ንርከብ ዘለና ሃዋሁ ናይ ዕዳጋኻ መብዛሕትኦም ሸቃጦ ቁሩብ ክብር ኢሉ ከም ዘሎ እዮም ዝዛረቡ ደለዉ እንታይ እቲ ምክንያት ኢልና ምስ ሓተትናዮም ኩሉ ግዜ እንድሕር ጠሊ ናይ ክራማት ኣብ ፅቡቕ ሃዋሁ እንድሕር ኣሎ እኽልን ወርቅን ይሓስር ከብቲ ከዓ ወይ ከዓ ጠለበጊዕ ከዓ ይኸብራ እየን ምክንያቱ እስኻ ከተፋርየን ስለትደሊ እንድሕር ቁሩብ ስሕው ኢልካ ግን ክሸጠን ስለትሓስብ ብብዝሒ ስለዝመፃ እየን ዝሓስር ብሉና ኣለዉ ንዝያዳ ሓበሬታ ናብኦም ከብለኩም እየ ምሳይ ተኸታተሉ ናይ ኣብዚኣ ኣሎ ሓደ ጠለበጊዕ ዲ ዋላ ከብቲ ድፅበ ዘሎ ርሑስ ኣውደ ዓመት ግበረልና ሓቢር መን ክብል ሞሽም ዮሃንስ ኣብርሃ ዮሃንስ ሓርያቶ ዮሃንስ ዕዳጋ ከመይ ኣሎ ሃዋሃው الحمد لله كنت أختي ጠለበጊዕ ከመይ ኣለዋ ጠለበጊዕ ድሓን ኢላ ኣብ ከብቲ ዶ ሓይሽ ዋጋ ወላ ኣብተን ጠለበጊዕ ኣብተን ጠለበጊዕ ወርባይ ናይ ስጋ ናይ ዳመት ኮይኑ ብዙሕ ሰብ ስለጠልብን ሓራይ ዮሃንስ ሓወይ ብምክንያት በዓል ቅዱስ ዮሃንስ ናይ ዮሃና መልእኽቲ ተመሓላልፎ ተልዩ بعد قال أخبار كلهم زبط دي مالك تعرفوا يقول لهم ما يبحكي تفاجئوا هيك ما يبحكي شو هاد كان فتح بوتاي زي تعرفوا دي ما يوالا خاي فتح هو فوق عليه هو فوق بتعني تبوكا لمزمو يكون لتعنا يكون ولا نزل دالي يكون شيء بتعني صبوا عين التافل يكون كل عين التافل جماعة لذي خلاص بدنا هزمون خوز راح يهزمون بدنا حاجة رزق طحن زي خلابي خول بزح تسفال لنا على الآخر لا تخنا خنا يصبغ علي زلنا حارشنا فينا ميسنا نبلع صفوق وتصمتو ناي براكي كمون كشعو ختمر يتشجر محبر كتقبل يتشجر مش ما دبها لا يفلتني لو مبزع دي هاي مش كمتنينا زيكا حكي مع خلاي كرم عدواري عدر عزران عدر عخومي كم ما جعلت كلها خاطت كمون قدها بالك خاطت حساب كده مسرراقن صندق خاتم ما خناف انا احكي لك نحن انا بيتك ستايل انا في بيتك ستايل حدات بيتك ستايل قرق ساعه عاد تقول لي كورس دار كاع ما تشوف من بين كده بخير اوكي او كده باي رايت تايم يحكي لك اطبع قطامي احكي لك شو ما راح يحدث لنا نيرو انت يوقول نيرو استخمزي اكتبر خاتات كمزي عمبار عمبار شمطه كنديلو قالت انقلع شو قال زبحلان مولو معلت جزخه ايترني خا نبعلو تناي قسنتي وتفلي نغاري زلو ناي بقى مخم بزبلكم بتعمل كراونت سارقهم كيدهم حاجه زي بيتسعني بنيش هو حد موبايل قال لنا برا خشعوا بكا بتي كنا ولا تجنزب تهليكا أتذكروناي قدمناي هوي وانات قالت أنا داير ساعة ميموري بتعمل لون እንታይ ንርኢ ኣለና እዚ ኣውደ ዓመታት በዓላ ኣብ ኤርትራ ናይ ብሓቂ ኣብዘን ዝሓለፋ ክንደይ ዓመታት ኤርትራ ሞር ናብቲ ትራዲሽን ናታ ኣብቲ ጥንታዊ ባህሊ
ኣብቲ ባህልን ክብርታትን ናይቲ ህዝቢ ንድሕሪት ተመሊሳ ከም ዘላ ናይ ብሓቂ ዝሕጉስ እዩ ሓቂ ንምዝራብ ምክንያቱ ባህልኻ እንተደይ ኣኽቢርካ ነገራት እውን ከምቲ ትደልዮ ክኾነልካ ይክእልኒ እዩ ንፋስ ኣብ ዝሃረመካ ትኸይድ ኮይንካ ፅባሕ ንግሆ መውደቂኻ እውን ዝኸፍእ እዩ ባህሉ እናገደፈ ንባህሉ እናንዓቐ ብዘበናውነት እናተጠቅዐ ዝኸደ ሕብረተሰብ ከምዚ ኤውሮፓ ከምዚ ሕጂ ንሪኦ ዘለና ሞደርን ሕብረተሰብ ዝበሃል ዘሎ ናበይ ገፁ ይኸይድ ከም ዘሎ ንሪኦ ዘለና ካብኡ ክንድሕር ደሊና ባህልና ከነኽብር ክንክእል ኣለና እስከ ንእሽተይ ክንሰምዓ እዚኣ ሳይገብራልኩ ማለት ሕጂ ስራሕና ናይ ልዕሊ 10 ዓመት ተሞክሮ ኣሎ ካብ መጀመርታ ጀምር ከሎ ናይ ደርሆ ኢና ጀሚርና ብድሕሪ ድማ ፀባን ውፅኢቱን ካብ ከም ዝትሪኦ ዘለኹም ብምሉእ ጀሚርና እንዳዕበና ይኸዓ ንኸይድ ኣለና ማለት እዩ ኣብ ፍሉይ ኣብ ቅንያት ኣውደ ዓመት ከመይ ስራሕ ፍሉይ ኣብ ናይ ኣውደ ዓመታት ግዜ ኩሉ ግዜ ውዕውዕ ኣውደ ዓመት ውዕውዕ ኩሉ ግዜ ስለዚ ኩሉ ግዜ ከዓኒ ተቐሪብና ክንፀንሕ ከዓ ካብ ዓመት ናብ ዓመት ኩሉ ግዜ ካብ ትደለና ኢና ንመፅእ ብኡ መጠን ድማ ዓመት ዮሃና ክትገም ትደሊ ንኩሎም ህዝቢ ኤርትራ ሽመይ ዳዊት ዓንደ ብርሃን ይበሃል ኣብ ዝሰርሓሉ ብሪቲሽ ኤምባሲ ከምላይ ኣምባሳደር ድራይቨር ፕላስ 10 ዓመት ርሑስ 10 ዓመት ንኩሉ ህዝቢ ኤርትራን ሃይካ ምትካል ፅቡቅ 10 ዓመት ገበርና እንዲሁ ኣምባሳደር ሰበይቲ ሾፒንግ ገበርና ኣውደ ዓመት መፂና ኣለና ኣውደ ዓመት የኽብርዎ እዮም ማለት የኽብሩ ኣብ ኤምባሲ ኣብ ኤምባሲ ናይ ስታፍ ማለት እዩ ብዓድም ከይኮነስ እንግዲህ 2026 ጃንዋሪ ንሓና ግን 2018 ስታፍ ኩሉ ኤርትራዊ ሓበሻ ስለዝኾኑ ፅቡቅ እዮም ናብዕሎ ኣለና ተረፈን ንቁጣብ ሻዕብ Thank you. We love Eritrea. We love being here. The people are so special. The hospitality, our neighbors, our friends. It's such a blessing for us to be here, really. The people are special, very special. But I wish you a very happy New Year. It is New Year this week. Celebrate well. كم ريو زلنا تي أو دعمتات بزيوم وجن أب عدنجلي تي إمباسنا عدنجليز كله زوجة بروينا نرزلنا تي أبعلا نبعلات بحفشة ك I'll give you one thing مهنياتو أب حنتي نعي زجرة متن مالتيو زي أسكرايو لي بلينا وحنا فتحكينا شاتك يوهانس رو كذاقت كوخينا القمرو جالش يوينا قدوس يوهانس الزد ما أبع على نهز ببلين نقدوس يوهانس يو بزع جزء أبي إرترانتي كل إرتراون وكل إرتراك فلت كنا بلاين خلينا عجن بلين أبع القدس يوحنس أبي أخبرتي زلوا مزي لك كم تكال كريستيان زبال in fact أنا نشتكي كلهم يركبوا على تسلاميهم بحدا نبعلون يرنا بفلهي تقع ممعز أبدو التي قدس يوحنسي تنابيت كريستيانا وترايدي كونس كم بحلاوي فيستيبال وني يزرعه أبلين كومينيرو حجون كومو كله تسفا قبر سلازي تي كنيات ناي قدس يوحنس قدميو تقع ميك حسب سب أبزونا أبزو كم فيديو جيرم I think تبحلي أم كاب زقبر زلو سرح بيرترا it's very impressive إذا عدد ما حليب منتل تبهال نخرن زخدكم كبابي أنا كرنك إنه مسحك 10 كيلومتر رحيقة تركب عباي عد بلينيا قامة محتاب قال مليم زور يبزي زي قدس يوحنس يا خنيز بهال ببلين بزع تراديشن سلويو عبروباتات عد خاد أرجع كل خاص لازم تقلل قامة خيط كام حساب هذا عبي تراديشن سلويو هيكون أنا بتعد تعد يكون ولا بعد كرمون زعبي سبز كروي ببزح بوجناتنا خد سبي حزي حتى أبنيريو تلتصق من ديو قلة سلازي tradition كم تجيرهم document تجيرهم ما كبت حوا خلو it's beautiful ناي كله هزبتاتنا يرترب بحالتاتنا تو سبوق ير document تكون له نعطي جام يزنقركم زلوا أبزن زحلفة من بعد زن زحلفة 4 عامات 5 عامات قال نبلو كاب كلت الشح كبابي كلت الشح جميرنا كساب كلت الشح 10 قال لزنا برا جزية بحال يرترى مدفع بالزعي تسارح كنبل غلينا مخنياتو زي ديلو تادو زي مودرن كالتشر دو قالنا تبالي دارقا نبلين حدقا ودي غوني كنبل غلينا حجيجن ولا ونزي سنة مبناتنا بيوتيوب كتري خلق مورا بحلاوي زي سقطيو قال سبالو دسالو ات مودرن زي بحال زي عربا عالم نريا لنا مسل شوي سلازي بحال خان كبر خان دحر عيسكات ريخا من النتكا زياده كتستمع قرت غلمبر نتعادو كمهم كابهم للعلى خدكونا يتخلنيها سلازي it's just it's beautiful to see this بكل من قدنا رانا يوكن كيدنا
اسكي حوس كبللكم دما كابتي بحال دما خينوت زندق أنستيو ولدو ناي هجي دلوا كيدان كبر مخانو آمينن دقنا بملأ تبعتها يكون أنستاين خيدان آمينهم أبكيدانهم كصنعوا فقرن سنحني جيرهم فقدو أتي فقدو أريات فردن فقدو نقرنو على دلنا كسارة أمبر مخصب يقولون أو دي كايو رتيع كايو أيتحجس رتيعك أيتحجس انتي دا فقرن سنحني جيرك تعبعك كيدان كاسنعك تداخلك حجس رايو من انت تم حسانات كزيادة ولا تخلطه ودن قال نقاني بزهجي ما تيدلو تكنولوجي بتمرتي تمازازينهم لعلم تحت نكبها هالو تخالو وتم حسانات دحلفوه سكيات قبل بنا حديرنا كدانا نسنا يدل الله فبسي انجرات راي كونن بحكي جن مزيا تحزب بلا حنت فيديو ريال لغوها كريكم معرم تاون زليا سلزخنا ناود عمت معلتك ممكن نزارب كويدا لن يجن دياك زارب الله دس بلني This video لا سلامتك هلو ديني أدينا هون هو أيتسلحن مو نايلو مدام معريش كورين دينا نصفن وده هو قرب دا حيل كايتو بلا كايتسل نمبر مدا حوات ندهم حيلي نخ دي أسي أمن الله أنا نسب أي جوالي وبروح عتيجي تساليني منبر غيري الريبي والعوشات إذا تكون ودي دي اللمبر عوشات بالقل عين على الترار والورد الدريرو أما دكسي قبل أما دكسيتو لم دا أنت هديها هم كان دابل كنا ما تقول من دابل كنا ومن دابل كنا لم دا شنتم جم ستدلو نجارو بنا خمس ست خازا والي ولم كو ساتم ما نستي هو ساتم ما نستي وي أنا مني نافع سامع أنا خبرنا حجي كل خوين ندي ندي حتى ملسكا زعر زلوك مثلا نزمت زلو هيوت ندخف أمبر ندحش زغي زلو هيوت مثلا أنا قل حتى لاتني نزيوم نابرح حدار كنت قبل لكم تحاسب من إسيات تسعروا زلهم جنزب تكوب زلهم من إسيات أنت رأى كم سبعي أبقى زخا بسبب خاك كبر زي تركب بدك خاك كبر زي تركب أتوز الله قال كده إمنت نبعلو أتأرد أعرف كوين زلوا عمد يخطئ سنح مش عمد يخطئ زي فلت إمنت زي بقوله هو ناخد ناسي أبز حج أوان كمان إسي جنزبك أكيبك وي جزخان أطفيخان حدار وي نابرات جوبرو لسي أنتي ربحوي لك أنتي خاخد تركب أم نقصين حدار مقبار جاي كون دحر كوينو أنت رأى نسخاك بسبب خاك كبر زي ترخبر ندحر كونك وي already بقى سبعة زي كبر الأوان ده بتعينها أنت رأى كم like كابدك خاونا كندينا كاي تخبر كم أول أمنت كندينا كاي تسنح من البشر مش عمل هو نوس تتقرأ تكاز نبري هو ندعو كويلو سلامتاي جنزب كان جزخانات فيها ناكم زعنتي وطعتو سلامتاي نابزح سركا هي وطعتو you know what I mean like why دي خاخ كله عمتات صحيحة وصحيحات متأثر زيا حتونا أنهم من درز له نوس حونا أنهم كمل سولز دلي كل حضارات كمزي أب ميديا تزرب كومي كونن لعلو كله نتي حضارات ملكت حتو زمس زربا ملكت حتو تو زربا فتسين كخنك أو مزلنا يو قدامي نجر انتهيت purpose ناي life بفلاي كم وتبعتي كن كارا يوم كم ودو خينكا اوكي سريحكا جنزب اكيبكا so what is the point انتايو قبل الكات جنزب اكيبكا زلا دك تبعتيو naturally جنزب ترخيبنا حدار كنقبر نابرا كنقبر نخالو تيك كير كنقبرينا نفتو نخالو كن علي دس بلنا جنزب رخيبو بزح رخيبو سب حدار جيرو هيوتو سدرو كعلي زلي بر جنزب ترى اكيبكا انتاي قبل الكا امتاي عاطفو ولا كله كتقبر تخل مزناقع ونكو درت له يسل شوكا دحر غزي سلازي يس تشالنجز አሎ ብድሆታት አሎ እቲ ባህልኻ ምዕቃብ ንብሎ ዘለና ድማ ብመሰረቱ ባህል እንድሕር ዓቂብካ ተሓዳራ ጽቡቕ ከውን ኣነ ከጋነ እንደለየ ይኮንኩ ሃይማኖትካን ባህልኻን ተኽቢርካ ኪዳን ይጸንዕ እዩ ስለዚ ዘን ክልተ ነገራት ኣነ ኣብዚ ቻነል ላይ ብዙሕ ግዜ ዝደፋለን ሃይማኖትን ባህልን ተደፊካ ሓዳራት ንኽጸንዕ ኢኻ ትሰርሕ ዘለኻ كلهم تم من البعض زيادة ربازيا كنقرأكم أبزيا كم تعالى ليه نبركم كن تعرفتي كابز عبي نتبص لزي بلنا نايقدن كنزارة بقول خازل لنا خوي نسمعني there was a video
نلوم قريبات نبركو زياس كسمعوا لي كتحزن لي مستناتو. Obsession is an act of Satanism. Why is this being satanic? Thinkers view Satan, early feminist thinkers. A lot of the early feminist thinkers view Satan as the liberator of women. Elizabeth Stanton, who is the author of the Woman's Bible, took the Bible, took out all the parts that she thought were not great for women in the Bible and rewrote it entirely herself. Wow. And feminism is directly opposed to the Bible because the villain of the Bible, Satan, they idolize as this great liberator of women. Satanism is worshiping the self. It's very important to understand that the history, the link between Satan worship and worship of the self and rejecting the hierarchy of God and man is the root of modern day feminism. انتهي تبل زلا زربازيان دحر سمعكم انتي مودرن داي فيمينيزم زي الجنر يزلنا مسرتنا تكابي متيو انت حسابنا فيمينيزم نزبل انتهي تبل زلا مجمريا ابت سيطان ابت ناي فيمينيست ستحساسبا بمسرته سيطان كم حدا حراده وص ليبريتر محرنت كجغنا حراده وصاكا سيطان مخانيم زامنو قال كابتن قداموت مرحتنا فيمينيست زنبرا زبلتن دما قدس مصحف وسيدا نابنت قدس مصحف بملو بزعبا قدس اب قدس مصحف ናይ ደቂ ኣንስትዮ ጽቡቕ ዘሎ ጽቡቕ ነቲ ብዛዕባ ደቂ ኣንስትዮ ሕማቕ ዝዛረብ ጥቕስታት ድማ ባዕላ ጽሒፋ ሰይጣን ከም ሓደ ሊበሬተር ከም ሓደ ሓራደ ውፅእ ሓይሊ ጌራ the woman's bible ብምባል ነቲ ቅዱስ መጽሓፍ ባዕላ ጽሒፋታ እያ ስለዚ እቲ ኣምልኾ ናይ ሰይጣን ከምኡውን ካብ ኣምላኽ ልዕሊ ኩሉ ድማ ኣብ ተፈጥሮ እንታይ ዝብል ኣምላኽ ቀዳማይ ድሕሪኡ ኣዳም ተፈጢሩ ድሕሪኡ ድማ ካብ ኣዳም ጓል ኣንስተይቲ ሔዋን ወፂኣ ዝብል ነዚ ሕግዚ ኣይቅበልዎን እየን ፌሚኒስት ዝበሃላ ስለዚ እቲ ፌሚኒዝም ዝበሃል ብመሰረቱ እንተተረዲዩካ እንታይ ዝገብር እንድሕሪልካ እቲ ናይ ኣምላኽ መስርዕ ናይ ተፈጥሮ ኣምላኽ ወተባዕታይ ደን ወላ ንሰይቲ ትመጽእ ማለት እዩ ስለዚ ነዚ መስርዕ ዝክቕበልዎ ይደልዩ እዮም that's why the feminists ኣብቲ ቀንዲ ሕመረትናቱ እንታእቲኻ ኣምላኽ እውን ስለምንታይ ወተባዕታይ ኮይኑ ዝብል ሕቶ ኣለዎ እተን ነዚ ደቂ ኣንስትዮ ነዚ ናይ ፌሚኒዝም ኣተሓሳስባ ክደፍኣ ዝፍትና ንመሰል ደቂ ኣንስትዮ ኢና ንቃወም ንሰርዕ ድብላ አበሻ ድማ መብዛሕት ግዜ ነናየን ክብድሃ ዝፍትና ንኹሉ ንኣብነት ነዘን ኣዴታትና ዝመኽርዎ ዘለዋ ኣይቀበልዋን እየን ነዚ ኣዴታትና ዝብሎ ዘለዋ ኣይቀበልዋን እየን እንታይ እየን ዝብላ ንሳተን ተጋግየን ነይረን እየን ዝብላ ሕብረተሰብ ዝቐፀለ ግን ውፅኢት ናይ እዚአን እዩ እቲ ስኻ ተድንቐን ዘለኻ ምዕራባውያን ሃገራት ምውላድ ኣብየን ሕብረተሰብ ኣብ ሕማቕ ደረጃ በፂሑ ኣሎ ስለዚ ሓደራ እዚ ኩሉ ንሪኦ ዘለና ኣብ መወዳእታ ሓላፍነት ናይ ህይወትና ሓላፍነት ናይ ሓዳራትና ከምኡ ድማ ሓያል ሕብረተሰብ ዝበዝሕ ሕብረተሰብ ናፅነተ ዝኸይድ ሕብረተሰብ ዘይኮነ ናበርከተ ናበዝሐ ዝኸይድ ሕብረተሰብ ክንከውን ድሕሪ ኮይና ኣብ ልዕሊ ሓዳራት ክብረት ክህልወና ኣሎ ሓዳር ክሕይል ተኮይኑ ድማ ባህልን ሃይማኖትን ክሕይል ክኸል ኣሎ እዞም ክልቲኦም ተሓይሎም ሓዳር ውፅኢት ናቶም ይከውን እዚ ኩሉ ኣብ ኤሮጳ ዘሎ ውጥቀት ናይ ሓዳራት እንታይ እዩ ሃይማኖት ደኺሙ እዩ ባህሊ እውን ደኺሙ እዩ ስለዚ ባህሉ ዘይኽብር ወይ ባህላ ዘይተኽብር ሃይማኖታ ዘይተኽብር ፍትሕ ምስኣ ኖርማል ነገር እዩ ባህላ ተኽብር ሃይማኖታ ተኽብር ተኮይና ሓዳር ድማ ክቡር ነገር እዩ ስለዚ እዚአን ከነተሓዘን ክንክእል ኣለና መብዛሕቲ ግዜ ነዘን ክልቲኡ ነዚ ነገራት ክንፈላለዩ ተጀሚርና ሕማቕ ናይቲ ሕብረተሰብና ካዊ ድመፅእ ብምክንያት ቅዱስ ዮሃንስ ድማ እቲ ዝዓበየ ፀገምና ንሱ ስለዝኾነ ንዑ ኣድረስ ክንገብሮ ስለ ዝደለና ኢና ኣነ ድማ ነዛ ናይ ሎሚ ኣብዚ በዚ መልእኽቲ ዝክውድየ ነው ይሓትንላ ናይ ሎሚ ኣርእስቲ ኣብዚ ክንውዲ ኢና ፕሊዝ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ኣብ ሃናፅ መንገዲ ግበሩ ደጋጊመ ድማ ርሑስ ቅዱስ ዮሃንስ እናበልኩ ነዚ መልእኽቲ ናብ ካልኦት ኣብፅሑለይ ምዝያ ክገድፈኩም